ፕሮግራምና እንጀምር ኢና ኢየሱስ ጎይታዩ ሃሌሉያ ዌልካም ኩላትኩም ቃልሃን መጻኹም ቴሌፎን ዘለኹም ጎይታ ይባርኩም ዌልካም ዌልካም ከመሆን ፌስቡክ ታቱ ጎይታ ይባርኩም ዌልካም እግዚአብሔር ይመስገን ክብርን ኢየሱስ ይሁን ተባረኩ ግሎሪ እና ፕሮግራምና እንጀምርና ሰናይ ጊዜ ክልወናኝ አምላክና ኦሞኒ እግዚአብሔር ይመስገን ክብርን ኢየሱስ ይሁን ዝብላህና እግዚአብሔር ኤክስፔክት ንግበር ሎሚ ነፍስ ወከፍና እግዚአብሔር ካልፊ ክብርን ኢየሱስ ይሁን እዚ ፕሮግራም እዚ ጎይታ ዘዳለዎ ጎይታ ዝሰሩ አዩ በዛ መሃል ትዚ አኸአ ጎይታ ክባርኸና እዩ እግዚአብሔር ይመስገን ፕራይስ ጋድ ግሎሪ ግሎሪ ቱ ጂሰስ እዚ ተኽኢልኩም ሼር ግበርዎ ኣይ ክስማዕ ኩሉ ተስፋ ገብር ኩላትኩም ኣትኹም ዘለኹም ዌልካም ዮርዳኖስ መቅደስ ኣስመሮም ጎይታ ይባርኩም ታንክ ዩ ኣስመሮም ተባረኽ ተባረኹ ኩላትኩም ኣኡባ ጊደይ ዌልካም ዌልካም ተባረኹ ፕሊስ ሼር ግበርዎ እግዚአብሔር ድንቅ ነገር ክገብር እዩ ክብሪ ኢየሱስ ይሁን ሃሌሉያ ግሎሪ ቱ ጂሰስ አኖን በዚ ሸርክ ገብሮ እሞ ፕሮግራምና እንጀምርና እግዚአብሔር ይመስገን ጎይታ መንጎና ድንቅ ነገር ገብራለሁ ላህ ይባረክ ግሎሪ ቱ ጂሰስ ሃሌሉያ ሎሚ ናይ እግዚአብሔር በረከት ካልፍ እዩ አይ ብሊቭ እግዚአብሔር ይመስገን ናምላኸይ ያምኖይ እግዚአብሔር ካ ንህዝቡ አይገድፍኒ ግሎሪ ቱ ጂሰስ ሃሌሉያ ሁላትኩም ዌልካም ኦኬ ታንክ ዩ ዮርዳ ተባረኹ ኢየሩ ሻሎም ሻሎም ዌልካም ሁላትኩም ተኣቱ ዘለኹም ጎይታ ይባርኩም ተባረኹ እግዚአብሔር ይመስገን ግሎሪ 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 ሃሌሉያ ታንክ ዩ ጂሰስ ሃሌሉያ ግሎሪ ግሎሪ ባርኩ ዌልካም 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 ኢየሱስ ጎይታ እዩ ኦኬ
አራይ ባ እግዚአብሔር ይመስገን። አሸር ደብሮይና ኢየሱስ ቤታይ هللويا اوكي ثانك يو ثانك يو يوردا بليس يو تو ثانك يو هللويا اوكي حنساب شرك غوبرومو كن جمرينا زياب هيري مسكن الوخيم زي على حدا قروب رئي الله متعم دس بلتشم الوخيم Hallelujah. Kebri na amlak ikon. اوكي شالوم شالوم كلاتكم ويلكم على حال مساهم اوكي هر جروب تفلت ولكم شير كبر وبليس تاجر يمسكن سلي هوم واو اي لاف the name Salihom Al Amlah. Okay, kebrun Yesus yihon. Ziyab here yibarakh. Kebrun Amlah na yihon. Bugoyta taggosu, degimet taggosu bil Allahu. Yiluk Al Amlah. Bosna salamna Kristosi. Ziyab here masgan. تباركوا ولادكم عاتيكم زلهم انكوا على حان مساهم كبري يسوس يخون هاللويا ازي بمنفس كوينا كن ديبنا لو منخ ديبي يبالو قويتا يبارخ زيابي المسكن ان ديبنا نوتينا زوز زديب منفس ابزلو اغزابير استمسغنا يخون لومي ليفت اب تكوني في اغزابير يبارخ يسوس كويتاي لومي خافت زلنا يو
ናብ ካልእ ዲመንሽን ክንኣቱ ኢና። እዚኻ ናይ ኣምላኽ ፍቓድ እዩ። ጎይታ ዝተባረኸ ይኹን። ናይ ኣምላኽና ፍቓድ እዩ። ኢየሱስ ጎይታ እዩ። ሃለሉያ ሃለሉያ ሃለሉያ። ቴንክ ዩ ጂሰስ። ክብርን ኢየሱስ ይኹን። አስበው የትናንቱን አስቸጋሪው መንገዱን በጸጋ ደገፍከኝና ገረመኝ አለፍኩትና። ሄይ ሃሌሉያ። ቴንክ ዩ ጂሰስ። ብለስ ዩ ብለስ ዩ ብለስ ዩ። አማኑኤል ተባረክ። ሃሌሉያ። ክብርን ኢየሱስ ይሁን። ዌልካም። ሃሌሉያ። ሳስበው የቱን አንቱን አስቸጋሪው መንገዱን በጸጋ ደገፍከኝና ገረመኝ አለፍኩትና። በማን ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ። ሳስበው የትናንቱን አስቸጋሪው መንገዱን በጸጋ ደገፍከኝና ገረመኝ አለፍኩትና። ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ። ሳስበው የቱን አንቱን አስቸጋሪው መንገዱን በጸጋ ደገፍከኝና ገረመኝ አለፍኩትና። ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ። ጌታ ለኔ የምታስበው መልካም ነው። አንተ ለኔ የምታስበው መልካም ነው። ኢየሱስ ለኔ የምታስበው መልካም ነው። ጌታ ለኔ የምታስበው መልካም ነው። በማን ነው? ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ። ቆጥሬው ተናግሬው ከውስጤ የማይወጣው ጌታዬ ለኔ ያረከው ከቁጥር ያለፈ ነው። በማን ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ፣ ባንተ ነው የኔ ጌታ። ሳስበው የቱን አንቱን
አስቸጋሪው መንገዱን በጸጋ ደገፍከኝና አለፍኩት አለፍኩትና ባንተ ነው የኔ ጌታ። ሃሌሉያ። ባንተ ነው የኔ ጌታ። እረካው ከድጅ ጠጄ ወጣሁት ጉልበት አግኝቼ አልቀረውም በምድረ በዳ አትወድም ሰው እንዲጎዳ። በማን ነው? ሀይ ባንተ ነው የኔ ጌታ። ባንተ ነው የኔ ጌታ። ባንተ ነው የኔ ጌታ። ባንተ ነው የኔ ጌታ። ሳስበው የትናንቱን አስቸጋሪ መንገዱን በጸጋ ደገፍከኝና አለፍኩት ገረመኝና ባንተ ነው የኔ ጌታ። ባንተ ነው የኔ ጌታ። ሃሌሉያ። ባንተ ነው የኔ ጌታ። ባንተ ነው የኔ ጌታ። ቆጥሬው ተናግሬው ከውስጤ የማይወጣው ጌታዬ ለኔ ያረገው ከቁጥር ያለፈ ነው። ባንተ ነው የኔ ጌታ። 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 ሃሌሉያ። ኢየሱስ ለዘላለም ጎይታ ካብ ኩሉ ዘውፃና ዝደገፈና ክሳብዛ ዕለት እዚኣ ክሳብዛ ግዜ እዚኣ ጸጉ ዘብዝሓልና ስሙ ይባረኽ፣ ስሙ ልዕል ይበል። ሃሌሉያ። ካብ ኩሉ ፈተና ካብ ኩሉ መከራ እግዚአብሔር ካብ ኩሉ ሓልዩ ደው ዘበለና ኣምላኽና ስሙ ይባረኽ። ሃሌሉያ። ኢየሱስ ንዘለዓለም ጎይታ እዩ። እዚ ጸሎት እዚ ብጣዕሚ ዝባረኸኒ ጸሎት ናይ ዝሓለፈ እውን ብዛዕባ ዝነጊረኩም ነይረ ናይ ያዕቤጽ ጸሎት እዩ። ጎይታ ዝተባረኸ ይኹን። ያዕቤጽ ካብ ብዙሕ ናቱ ባክግራውንድ ዋላ ናቱ ኣመጻጽኣ እኳ ብጣዕሚ ብመከራ ብጭንቂ እንተኾነ ግን ንኹሉ ኸቐይሮ ዝኽእል ጸሎት ጸልዩ ባርኸኒ ኢልዎ እግዚኣብሔር። ኩነታቱ ኸይረአየ ብለስሚ ክብርን ኢየሱስ ይኹን ብለስሚ ሎርድ ክትብል ከለኻ እግዚኣብሔር ይባርኸካ እዩ። ክብርን ኢየሱስ ይኹን። ምንታይ ለምኑ ክወሃበኩም ድለዩ ኸዓ ክትረኽቡ ኢኹም ኢሉ ኩሉ እግዚኣብሔር እንባርኾ። ስምዑ፣ ንናይ እግዚኣብሔር ክብሪ እዩ። ናህና ጥቕሚ ይኮነን ንናና ነገር ኣይኮነን። እግዚኣብሔር ክኸብር እዩ። እግዚኣብሔር ንዓይ ክባርኸኒ ኸሎ ክብርን ኢየሱስ ይኹን። ንናይ እግዚኣብሔር ክብሪ እዩ። ክብርን ኣምላኽ ይኹን። ናይ እግዚኣብሔር መንግስቲ እዩ። ንመንግስቱ ንምስፋሕ እዩ። ወኒ ብለስ ክባርኸክ ኸሎ ጐይታ ንእግዚኣብሔር ንኽብሪ እዩ። ጐይታ ይባርኽ። ንእግዚኣብሔር ክብሪ ኸዓ ክኸውን ኣለዎ። ኢየሱስ ጐይታ እዩ። እና ሓንቲ ነገር እዚኣ መልእኽቲ ከተሓላልፍ እሞ ናብቲ ቀንዲ መልእኽተይ ክኸይድ እግዚኣብሔር ይመስገን። ቴንክ ዩ ኣማንኤል። ጐይታ ይባርክካ። ተባረኽ። ኢየሱስ ጐይታ እዩ። እና ካብቲ ያዕቤጽ ዝጸለዮ እግዚኣብሔር እንተ ትባርኸኒ ኢሉ ባርኸኒ ኢሉ ድሕሪኡ ዶባተይ ኣስፍሕ ኢሉ ኣርባዕተ ጸሎት ይጸልዩ። ዶባተይ ኣስፍሕ ኢትካ ኸዓ ምሳይ ትኹን ኢሉ ኣብ መጨረሻ ካብ ክፉእ ካብ ፈተና ሓልወኒ ኢሉ ጐይታ ይባርኽ። እና
በብ ኦርደሩ ኸአኒ እግዚአብሔር ምስ ባርኸካ ነእግዚአብሔር ኢድ ምሳኻ ክትሉ ኣለዋ ነእግዚአብሔር ኢድ ምሳኻ ድሕራለኻ እግዚአብሔር ይመስገን። እግዚአብሔር ካብ ኩሉ ክፉእ ካብ ኩሉ ፈተና ከውፃካ ኸዓ ክትፅልለካ ወይታ ዝተባርኸ ይኹን ክብርን ኢየሱስ ይኹን። እና በዚያ ንሽተ ተዛሪበ ናብቲ ዝቕፅል ክኸይደ እንታይ ኢሉ ካብ ክፉእ ዘበለ ካብ ፈተና ዘበለ ሓልወኒ እግዚአብሔር ይመስገን ከይጭነቕ ድማ ካብ ክፉእ ከምዚ ድሕን እንተ ትገብረኒ ኢሉ ለሚኑ እግዚአብሔር ይመስገን ካብ ክፉእ ክትሕልወኒ። ኣብ ቃል ኣምላኽ ኣብ ካል ቦታ እንታይ ኢሉ ኣሎ? እቲ ኩላህና ንፈልጦ ጸሎት ኣብ ሰማይ እትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጌራና ኣሎ መሃበና ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። ኣስተውል፣ ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። እዚ ዓብዪ ጸሎት እዩ። ብሕልፊ ፍቓድ ኣምላኽ ሓሳብ ኣምላኽ ራእይ ኣምላኽ ኣሊካ ከተገልግል ከለኻ ብዙሕ ውግእ ክህልወካ ይኽእል እዩ። ካብ ክፉእ ኣድሕነና፣ ካብ ፈተና ኣውፃና፣ ካብ ክፉእ ካብ ፈተና ኣድሕነና ክትብል ከለኻ ሓደ ግዜ እቲ ክፉእ እቲ ፈተና ዋላ እንተዘይከድካዮ ባዕሉ ክመፀካ ኽእል እዩ። ብዝተፈላለየ መገዲ ክትፍተን ትኽእል ኢኻ። ብሕልፊ መንእሰያት ስምዑኒ፣ መንእሰያት ብሕልፊ ኸኣኒ መንእሰያትን ዘይተመርዓና ዘለና ንምንታይ ጸላኢ ኩሉ ግዜ ናብቲ እከይ ናብቲ ርኽሰት ብብዙሕ መገዲ ክዋጋኣካ ክቃለሰካ ይኽእል እዩ። እዚ ኩሉ ግዜ እዚ ጸሎት ዝጸል እዩ፣ ኣብ ፈተና ኣይተእትውና፣ ካብ ፈተና ኣውፃኒ። ኣኹም እዚ ክንፅሊ ከለና ባዕሉ እቲ ፈተና ዝመፅእ ኩሉ ካብኡ ክትእለ ክትኽእል ኢኻ። እግዚኣብሔር ካብ ፈተና ክሕልወካ እዩ። ካብቲ ዝመፅእ ርኽሰት ዝተፈላለየ ናይ ጸልማ ስራሕ ክሕልወካ ይኽእል እዩ። ና ፕሬይ ዲስ ኤቭሪ ታይም። ድሓር ብሕልፊ ኸኣኒ ብሕልፊ ኩሉ ግዜ ፕሊዝ ስምዑኒ ብሕልፊ ብናይ ርኽሰት ዘበለ ጸላኢ ብብዙሕ መገዲ ክፍትነካ ከሎ ንእግዚአብሔር ቃል እንታይ ዝብል? ካብኡ ህደም። ካብ ጉብዝና ካብ ዘርክስ ዘበለ ካብ ኩሉ ክፍኣት ዘበለ ርኽሰት ዘበለ ውፃእ ህደም ኢሉ ህደም። ህደም ማለት ኪድ ማለት በቃ ህደም ማለት ህደም ክትርሕቕ ኣለካ ክትሃድም ኣለካ። እግዚአብሔር ይመስገን እዛ ኣብ ፈተና ክትኣቱ ይብልካ። ዝኾነ ይኹን ጸላኢ ብዝተፈላለየ መገዲ ገይሩ ኣብ ፈተና ወጥመድ ከእትወኩም ንሰናይ ኣይ ንሰናይ እኳን እዩ ንጽቡቕ እኳን እዩ ክትምስክረሉ ናብ ቤት ኣምላኽ ንኽመጽእ ናብ ቤት ኣምላኽ ንኽትመጽእ ኢልካ እትገብሮ ዩ ሃቭ ቱ ቢ ኬርፉል ንምንታይ እቲ ብስምዒት ዝመጽእ ነገር ሓንሳብ ምስ ወፀ በምንም ተኣምር ክትመልሶ ኣይትኽእልን ኢኻ። ያ ብዙሓት ሰባት ዝጠዓሱ በቲ ናይ ግዜያዊ ዝኾነ ስምዒት ዝመፀ ፈተና ወይ ከዓ ዝመፀ ድርኺት ኣብዘይ ክመልስዎ ኣብዘይክእሉ ነገር ብዙሕ ነገር ኣትዮም እዮም። ስለዚ እዚ ጸሎት እዚ እሱ ፓወርፉል ጸሎት፣ ካብ ፈተና ኣድሕነኒ፣ ካብ እከይ ኣድሕነኒ፣ ካብ ረኽሰት ኣድሕነኒ ኢልካ ምጽላይ ዓብዪ በረኸት ዓብዪ ጸሎት እግዚኣብሔር ዝተመስገነ እዩ። እዚ ኩሉ ግዜ ንጸል ምንታይ ፈተና ኩሉ ግዜ ከጋጥመካ ጸላኢ ብዝተፈላለየ መገዲ ገይሩ ነቲ ናቱ ዓላማ ንምፍጻም ብዙሕ ነገራት ከምጻልካ ይኽእል እዩ። ኢየሱስ ጐይታይ ብሕልፊ ኸኣኒ ኣገልገልቲ ክብርና ኣምላኽ ይኹን። ካብ ፈተና ከድሕነና ካብ ፈተና ከውፃና እግዚኣብሔር ክከላኸለልና ንጸሊ። ጐይታ ይባረኽ ንደቅና ንጸሊ ኣሎ። ብሕልፊ መንእስያት ደቂ ዘለኩም መንእስያት ውሉድ ዘለውኹም ኩሉ ግዜ ካብዚ ክወፁ ጸልዩሎም።
እግዚአብሔር ይመስገን ሁሉ ጊዜ በደም ኢየሱስ ክርስቶስ ሸፍኑዎ ካቨር በደሙ ሁሉ ጊዜ ሸፍኑዎ ከልልዎ ጎይታ አስተባረከ ይሁን ለሐለፈ አብዱሆነ ፌስቡክ ሪኤልሎሁ በሰንኪ ወዶም ዞምጾ ቫይረስ ናቆም ሐሊፉ በጣዕሚ እቲ አቦም በቃ አምናይ ሞትን አምናይ ህይወትን ይዘሎ ሕጂ ናው ብሰንኪ ወዶም ንሱ ምንም አይገበሮን ግን ብኡ ጌሩ ዝመፀ ነቲ ቤተሰብ መስዓብ ገይርዎ ብሰዓት እዚ ብጣዕሚ ኣብ ሞትና ብሂወትና ኣሎ ስለዚ በቃ ካቨር ይኹን ኩሉ ግዜ ንጸልየሎ እግዚኣብሔር ይመስገን ካብ ኩሉ ፈተና ኣብ ኩሉ ክፉእ ነገር ክሕለው ጎይታ ይባረኽ ክብሪ ንየሱስ ይኹን ንዓና እውን ካብ ፈተና ኣብ ክፉእ ከድሕነና ኩሉ ግዜ ንጸል ኣብ ፈተና ኣይተእትወኒ ካብ ፈተና ሓልወኒ ኢየሱስ ንዘለዓለም ጎይታ ክብርን ኢየሱስ ይኹን እዚ ጸሎት እዚ ብጣዕሚ ኣገዳሲ ኩሉ ግዜ ክንጽልዮ ዝግባአና እዩ መንእሰያት ብዙሕ ግዜ ሓደሓደ ብሕልፊ ብጣዕሚ ብዙሕ ተስፋ ዝተገብረሎም ብዙሕ ነገር ክገብሩ እንዳበሉ ንኹም ጸላኢ ዝተፈላለየ መጻወድያ ኣቕሪቡ ካብቲ ሒዞሞ ዝነበሩ ኣብ ዘይድለ ነገር ይእትዎም እሞ ዘለዎም ነገር ብሓንሳብ ቁር ዝቀብሎ እዚ ፕሊስ ኩላህና ስለ መንእሰያት ብጣዕሚ ግድ ይበለና ስለ መንእሰያት ንጸሊ ከምኡውን ካብ ክፉእ ካብ ፈተና ክሕልዎም እግዚኣብሔር ይመስገን ንዓና ብ ዘለና ንበዕሉ ኩላህና ካብ ክፉእ ካብ ፈተና ዘበለ ክሕልወና ኩሉ ግዜ ንጸሊ ይግባአና እግዚኣብሔር ዝተመስገነ ይኹን እቲ ፈተና ምስ መፀ እቲ እከይ ምስ መፀ ድሕሪኡ ረኣ ክትፃወርዎ ኣብ ዘይትኽእሉ ምስ በፃሕካ ናብ ዓብዪ ሳዕብየን እዩ ዝኸይድ ጎይታ ዝተባረኸ ይኹን ኦኬ እዚኣ ከም ምኽሪ እግዚኣብሔር ከዓ ኣብ ልበይ ከም ዘቐመጦ እዩ ክብርን ኢየሱስ ይኹን ኣምላኽና ከዓ እሙን ኣምላኽ ጎይታ ይኽበር ስለዚ እዛ ናይ ያዕቤ ጸሎት ኩሉ ግዜ ጸልይዋ ብለስሚ ባርኸኒ እግዚኣብሔር ክብርን ኢየሱስ ይኹን ብርግፅ እንተ ትባርኸኒ ዶባተይ እንተ ተግፍሓለይ ኢትካውን ምሳይ እንተ ትኸውን ክጭነቕ ድማ ካብ ክፉእ ከምዚ እንተ ትገብረኒ ኢሉ ሎሞን ኣምላኽ ከዓ እቲ ልማንኡ ግበረሉ ራይስ ጋድ ኢየሱስ ንዘለዓለም ጎይታ እዩ ሃለሉያ ጎይታ ይባረኽ ክብርን ኢየሱስ ይኹን ኦኬ ሎሚ ዝተላለኽዎ ንስ ይኮነን እዚኣ ቦናስ እያ እግዚኣብሔር ይመስገን ያው ኣብ ስክሪን ከም ዘሎ ጋድስ ብለሲንግ ቱ ኣብርሃም ዝብል ብዛዕባ ናይ ኣብርሃም ብለሲንግ ክንርኢ ኢና እግዚኣብሔር ዝተመስገነ ይኹን ክብርን ኢየሱስ ይኹን ኣሜን ናይ ኣብርሃም በረኸት ተባሪኸ እስክበሉ ኣነ ናይ ኣብርሃም በረኸት ተባሪኸ በሉ ያ ብለስት ብናይ ኣብርሃም በረኸት ተባሪኽና ኢና እግዚኣብሔር ይመስገን ክብርን ኢየሱስ ይኹን ከመይ እዩ ጎይታ ንኣብርሃም ባሪኽዎ ካብ ምንታይ እዩ ፀዊዕዎ ብኸመይ ተባሪኹ እግዚኣብሔር ዝተመስገነ ይኹን እቲ መጀመርያ ካብ ዘፍጥረት ምዕራፍ 12 ዘሎ ኢየሱስ ጎይታ እዩ ካብ ሓደ ጀሚሩ ዘሎ እግዚኣብሔር ድማ ንኣብርሃም በሎ ካብ ምድርኻን ካብ ኣዝማትካን ካብ እንዳቦኻን ኣነ ናብ ዘርኤ ካብ ምድሪ ኣቢልካ ውፃእ ንዓብዪ ህዝቢ ክገብረካን ክባርኸካን ከዓ እየ ንስምካውን ክዕብዮ ንበረኸት ድማ ክትከውን ኢኻ እግዚኣብሔር ዝተመስገነ ይኹን ሃለሉያ ፕሬይስ ጋድ
ለዚ እግዚአብሔር መጀመሪያን አብርሃም ክጽው አሆሎ እግዚአብሔር አምድሪ ካፍት ዘለኻዮ ካፍት ዘለኻዮ ውጻ ኪድ አብርሃም መጀመሪያ ዝነበሮ ቦታ ነያቡ እግዚአብሔር ይመስገን አባሃዛቢ ነሩ እግዚአብሔር ግን ሐሪዎ እና አብርሃም ሐሪዎ እና አብርሃም መሪጽዎ ስለዚህ ናበይ ከምዝ ኸይት ከይፈ ለጠ በእምነት እግዚአብሔር ዝበሎ እግዚአብሔር ዝበሎ ፍጽም በእምነት ወጽ ስለዚህ ናዓቢ ህዝብ ጋር ገብረካ ክባርከካኔ ንስም ካውን ቀብዬ ንበርከድማ ክትከውኒኻ እንተሪና ዮ ትና እግዚአብሔር በረከት ንዑ ዘይኮነሲ ነቲ ትውልዲ ወተሓላሊፉሉ ናይ አብርሃም በረከት ብሙሉ እግዚአብሔር ይባረክ ስለዚህ አቢ ህዝብህ ገብረከ ክባርከካ ኸይ ንስም ካኻ ኸዕብየ ናይ አብርሃም ስም አም ሙስሊም ከይተረፈ ብጣዕሚ ብጣዕሚ አቢ ቦታ ዘለዎ እዩ ብናይ ሙስሊም ኢብራሂም ይብልዎ ብጣዕሚ ብጣዕሚ ካፍቲ ሓደ ዓብዪ ዘኽብርዎ ንኣብርሃም እዩ ኢብራሂም ከም ናይ ስም ኣብርሃም ገይሩ ዝገነነ የለን እግዚኣብሔር ይመስገን ሓደ ካፍቲ በረኸት እዩ ንዓብዪ ህዝቢ ክገብረካየ ክባርኸካየ ንስምካ ክዕብየ ንበረኸት ድማ ክትከውን ኢኻ ንዝባረኹኻ ክባርኾም ንዝረጉሙኻ ድማ ክረጉሞ እየ እዚ ናይ እግዚኣብሔር ቃል እዩ ነቲ ናይ ኣብርሃም ዘበለ ኩሉ እዚ ቃል እዚ ክሳብ ኣብዛ ግዜ እዚኣ ክሳብ እዛ እዋን እዚኣ ይሰርሕ እዩ ሓደ ነገር ክነግረኩም ኣብ ልዕሊ እስራኤል ኣብ ልዕሊ ኣይሁድ ድኾነ ይኹን ኣፍኮም ድላዩ ይግበሩ ድላ ይኾኑ ኣፍኮም ድኾነ ሕማቅ ከይወፅእ እዚ ፕሮሚስ እዚ ንኣብርሃም ኣትሉ ዝባረኹኻ ክባርኾም ዝረጎሙኻ ክረጉሞም እዩ እንዲያውም እንዲያውም ዊ ሃቭ ቱ ብለስ ስለ እስራኤል ኩሉ ግዜ ስለ ኣይሁድ ክንጽልን ክንባርኾምን ኣለና ናይ እግዚኣብሔር ፍቓድ ነዚ ራኹም ሓደ ካብቲ ናይ ኣሜሪካ በረኸት እዙ እዩ ኣሜሪካ ብጣዕሚ ክትባረኽ ዝገበራ እዙ እዩ ንእስራኤል ዓብዪ ቦታ ኣለዉ ማብዚ ሲቲዝን ተዋሂብዎም ቲዝዓበየ ኦሪጂናል ሲቲዝን ቲዝዓበየ በረኸት ዝተባረኹ ኣብዚ ቦታ እዩ ኣብ ኣሜሪካ እዩ እግዚኣብሔር ይመስገን ብመጠንካ ኣሜሪካ እንታይ ኮይና ተባሪኻ ኢስ ብለስት ብሰምኩ ኢየሱስ ጎይታ ንኣይሁድ ክንባርኽ ከለና እግዚኣብሔር ከዓ ይባርኸና እዩ ቃልያ ዝባርኸ ኸዓ ክባርኾም እዩ ዝረጎሙኻ ከዓኒ ክረጉሞም እየ እግዚኣብሔር ይባርኽ ኣብዚ ናብቲ በረኸት ማታን ክንኣቱ ዊ ሃቭ ቱ ብለስ ተም እግዚኣብሔር ስተም ብዝኾነ ኣጋጣሚ ክንባርኾም ኣለና ክንጽልየሎም ኣለና እግዚኣብሔር ዝተመስገነ እዩ ድላ ይኹን ድላ እዩ እዚ ናይ እግዚኣብሔር ቃል እዩ ናይ እግዚኣብሔር ቃል ከዓኒ ኣይልወጥን እዩ ኣይልወጥን ክብርን ኢየሱስ ይኹን ራኹም እዚ በረኸት እዚ ኦረዲ ክሳብ እዛ ግዜ እዚኣ ሓሊፍ እዩ ካብ ትውልዲ ናብ ትውልዲ እንዳ ሓለፈ ኣብዚ እዋን እዚ ዝተባረኹ መን እዩ ኣሜሪካ ሒዝዋ ዘሎ መን እዩ ናይ መን ኢኮኖሚ ናይ መን ገንዘብ ሒዝዋ ዘሎ እስከ ንጎርኒ ናይሁድ ዚያር ብለስት ካብ መጠን ላዕሊ ዝተባረኹ መን እዮም ተበልካ ኣብዛ ሃገር እዚ ኣብዛ ኣሜሪካ
አይ ወዲያ በኢኮኖሚ ናዓለም ዘንቀጥቆጡ አይነቴም ተበልካ አይነቴም አይሁድ እግዚአብሔር ይመስገን ሰይሉ ወንድ መጻፍ ይመስለኩም እዚ በጋጣም ድመጻይ ኮነን there is a promise ቆይታ ይባ ለእግዚአብሔር promise አለውም እግዚአብሔር ዝበለለም አለውም ገብረን ኢየሱስ ይሁን ባሁን አትዝበዝሐ አብርሃም ናብትውልዲ ሐሊፉ ትበረከት ክብርን አምላክ ይሁን አለታት ኩላ ምድር ድማ በአሃ ክባሮ ሕዮም ኩላ ምድሪ ብመን በአብርሃም ታከውና ትበረኸያ ኩላ ምድሪ ዝብል ከመይ ጌርዩ ዝሕጂ ዝበረኸት እዚ ንኩላ ምድሪ ዝብል ዘሎ ንዓይ ከምልከተልኒ ዶ ንዓ ከምልከተክ ዶ የስ ይምልከተካ ይምልከተክዎ እግዚአብሔር ዝተመስገን እዩ ከመይ ጌር እዩ ዝምልከተና ሃሌሉያ እግዚአብሔር ናይሁድ ጥራ ኣይኮነን እግዚአብሔር ኣይምን በረኸት ናይ እግዚአብሔር ንኣብርሃም ዝባርኾ ናይሁድ ጥራ እዩ ዘይኮነ ሲ ታይሉ ኩላ ምድሪ ብኣኻ ክባርኽ እዮም ክብርን የሱስ ይኹን ሃሌሉያ እዚ ኣብ ገላትያ ምዕራፍ 3 ድሕሪና ምዕራፍ 8 ገላትያ 3 8 እቲ ጽሑፍውን ኣምላኽ ንህዛብ ኣምላኽ ንመን ንህዛብ ኣሕዛብ መን እዩ ኣነ ንስኻትኩምን ንኣሕዛብ ኢና ትውልድና ኣሕዛብ ኢና ህዝቢ ኣምላኽ ኣይኮንና ውያና ጁ ንሕና ኣሕዛብ ኢና ክብርን የሱስ ይኹን ስለዚ እንታይ ኢሉ እቲ ጽሑፍ ንኣ ኣምላኽ ንህዛብ ንዓይ ንኣኻትኩምን ንህዛብ ብእምነት ከም ዘጽድቖም ቀደም ርእዩ ንኣብርሃም ኩሎም ኣሕዛብ ብኣኻ ክባርኹ እዮም ነዚ ኮት ትገብር ዘሎ ሃርያ ጳውሎስ ኣብ ሓድሽ ኣብ ብሉይ ኪዳን ዘሎ ኣብ ዘፍጥረት ኮት ገይሩ ይዛረብ ዘሎ ብእምነት ክንቅበሎ ኣብርሃም ኩሎም ኣሕዛብ ብኣኻ ክባርኹ እዮም ኢሉ ኣቐዲሙ ኣበሰሮ እምበዓስኸ እምበዓስኸ ሃሌሉያ ራኹም ሕጂ እዚ ኩሎም ዝብል ዘሎ ኣብዚ ጽቡቅ ገይሩ ገሊጽዎ ኣሎ እምበዓርስኸ እቶም ካብ እምነት ዘበሉ ምስ ኣብርሃም ካብ ምንታይ ዘበሉ ካብ እምነት ዘበሉ ካብ እምነት ዘበሉ ምስ ኣብርሃም ምስ ተኣማኒ ክባርኹ እዮ ሃሌሉያ እቶም ካብ እምነት ዘበሉ ምስ ኣብርሃም ክባርኹ እዮም እቲ በረኸት ኣባይን ኣባኻትኩምን ብእምነት ብክርስቶስ ሓሊፉ እዩ ክብርን የሱስ ይኹን ሃሌሉያ ብእምነት ክባርኹ እዮም ብክርስቶስ ኣቢሉ ማለት እዩ ክርስቶስ ዘይብሉ ክርስቶስ ዘይብሉ እዛ ኣብርሃም እዚ በረኸት እዚ ዝብሎ ዘሎ ብምንም ተኣምር ኣይምልኮቶን እዩ ክባርኹን ኣይክእልን እዩ እቲ ናይ ኣብርሃም በረኸት ብክርስቶስ ኣቢል እዩ ናባይ ናባኻትኩምን መፅ እዩ ኣስተውዕሉ ሕጂ ዋው ዲ ዩ ሲ ሃው ብለስ ዩ ኣር ከመይ ከም ዝተባረካ ትሪኦ ኣለኻ እግዚኣብሔር ዝተመስገነ ይኹን ስኢልና ብዛዕባ ናይ ኣብርሃም በረኸት ኣብርሃም ከምዚ ኢሉ ባሪኽዎ ኢልና ክንዛረብ ዘይኮነ እቲ በረኸት ኣባኺ ኣባይ ሓሊፍ እዩ እግዚኣብሔር ይመስገን ናቱ ተኻፋሊ ኮይነ እዩ ናይቲ በረኸት ተኻፋሊ ኮይነ እዩ ብኩሉ ኣብርሃም ከመይ ገይሩ ተባሪኹ ብኩሉ እዩ ተባሪኹ የሱስ ጎይታ እዩ ድሕር ኣብ ካልእ ቦታ ርኢና ኣብርሃም ከዓ ብወርቂ ብገንዘብ
ብሩር በሁሉ ጥሪት ሀፍታም ነበረ ይዝብ ሀፍታም ኢየሱስ ጎይታይ ሀፍታም ነበር ሁሉ ዘመን አሉ ይሄ ነው እግዚአብሔር ተመስገነ ስለዚህ ዝበረከት እዚ በሁሉ መዳያት ማለት ነው መንፈሳዊ ይሁን በስጋዊ ይሁን ዝበረከት እዚ ክባረክ መግዚአብሔር ፍቃድ እዩ ያ ኢየሱስ ጎይታ ስእነት ድኽነት መንፈሳውነት ከይመስለኩ እንዲያው መስከርስ ከርሲ ድኽነት ከርሲ ድኽነት አይተዋሃበናን ድኽነት አባይት ሐላለፈን ድኽነት አባኺት ሐላለፈን በኩሉ ክትባረኺ እትናይ አብርሃም በረከት ክርስቶስ አብቢሉ አባኺ ሐሊፊ እግዚአብሔር ይመስገን ሃሌሉያ ኦኬ ካለ አብ ሐልፍ ይልና 13 14 እንድሕሪና ያኻኒ ንሕና ንተስፋ መንፈስ በእምነት ክንቀበሎ እቲ በረከት አምላክ እቲ በረከት አብርሃም ሁን አይናይ በረከት አብርሃም ሃሌሉያ እቲ በረከት አብርሃም ሁን በኢየሱስ ክርስቶስ ነህዛብ ምእንት ኸውንሲ በኢየሱስ ክርስቶስ ነህዛብ ምእንት ኸውንሲ አብ እንጨይት ስቀል ዘበለ ርጉሚ ተጻይፍሎሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና በቲ ክርስቶስ ዝኸፈሎ እቲ ናይ አብርሃም በረከት ናባይን ናባኻትኩምን ሓሊፉ እዩ እግዚአብሔር ይመስገን ናባይ ሓሊፍ እዩ ናባኺ ሓሊፍ እዩ ናይቲ በረከት ተኻፈልቲ ና እግዚአብሔር ዝተመስገነ እዩ ውያር ብለስት ክብርና ኣምላኽ እዩ ብኩሉ ሃፍታም ከም ዝነበረ ብሩኽ ተባሪኹ ከም ዝነበረ ብኩሉ ክንባረኽ ከዓ ናይ እግዚአብሔር ፍቓድ እዩ ኢየሱስ ጎይታ እዩ ብኩሉ ሃሌሉያ ዋው እዚ በረኸት እዚ ኣባይን ኣባኻትኩምን ሓሊፉ ክብርና ኣምላኽ ይኹን ኣብ ርባዕተ ዘሎ ርኣዩ ሕጂ ኣብርሃም ካ ከምቲ እግዚኣብሔር ዝበሮ ኸደ 12 ማለት እዩ ሎድ ድማ ምስኡ ኸደ ናይ ኣብርሃም ሙሉእ ዘይገብሮ ሕጂ ኣብዚ እግዚኣብሔር ንኣብርሃም እንታይ ኢልዎ ካብ ምድርኻ ካብ ወለድኻ ካብ ኣቦኻ ካብ ኣዴኻ ካብ ምድርኻ ካብ ኣዝማትካ ካብ ኩሉ ውፃእ ፈለ ንበይኒ ኢልዎ ንዕኡ ሓቲትዎ ኣብርሃም ንመን ሒዙ ወፅዩ ንሎጥ ደይኮው ዊችስ ጣዕሚ ሓደገኛ ዝኾነ ስለዚ ንሎጥ ምስኡ ሒዝዎ ወፂኡ ኣብርሃም ካብ ካራን ክወፅእ ከሎ ከዓ ወዲ 75 ዓመት ነበረ እንታይ ይምፅኢሉ እንታይ ሽግር ኣምፅኢሉ ሎጥ ብዙሕ ሽግር ኣምፅኢሉ ኣብ 13 ድሕር ከይድና ካብ ደቡብ እናተጓዓዝ ድማ ክሳዕ ቤትኤል ናብቲ ቀደም ኣብ መንጎ ቤትኤልን ዓይን ድንኳን ተኺሉላ ዝነበረ ቦታ ናብታ ቅድም መሰዊ ግብሩላ ዝነበረ ቦታ ኸደ ኣብኣ ድማ ኣብርሃም ብስም እግዚኣብሔር ትማለለ እቲ ምስ ኣብርሃም ዝኸደሎት ድማ ኣብ ኣግዕና ብዑር ድንኳውን ትነበሮ እታብ ምድሪ ኸዓ ብሓደ ክነብሩ ክፀሮም ኣይከኣለትን ጥሪቶም ብዙሕ ነበረ እሞ ብሓደ ክነብሩ ኣይከኣሉን ኣብ መንጎ ጓሶት ኣብቲ ኣብርሃምን ጓሶት ኣብቲ ሎጥን ከብቲ ሎጥን ከዓ ባእሲ ኾነ በቲ ዘበን እቲ ድማ ከነኣናውያንን ፈረሳውያንን ኣብታ መድሪ ይቕመጡ ነበሩ ኣብርሃም ከዓ ንሎጥ ንሕና ኣሕዋት ኢና እሞ በጃኻ
አመንጎይን አመኻን አመንጎኻን አመንጎ ጓሶተይን ጓሳትካን ካ ባሲ አይሁን ኩላዛ ምድርዶ አብቅድ ሚካኤላን ሀደሃ ኸባይ ተፈለ ናብ ጸጋ ምን ተአበልካ አነ ድማ ናብ የማና እብል ናብ የማን እንተ አበልካ ካነ ድማ ናብ ጸጋ መብል ወሎ ቤታስ ተባረከ ናአብራ ንሎጥ ብምምላኡ አብቲ እግዚአብሔር ዝቦሎ ወይ ካትነ እግዚአብሔር ሐሳብ ብትክክል ከይዳይ ካለ ሽግር ተፈጥይሩ ባአስ ኾይኑ ራሁ እግዚአብሔር ውጻ ክብለካ ኸሎ ማንንም ይስካክ ተወጽ ይብልካ ሎሚ ሎጥና ክፈላለይ ጎይታ ይባረክ ናህና ሎጥ ክወጽዩ ናህና ሎጥ ክኸይድዩ ጎይታ ይባረክ አበረከትና ዝሕዘና ዝኽልክለና ዘበለ ዝኾነ ይኹን እግዚአብሔር ይመስገን ሎጥ ቀንዲ ቀንዲ ስጋዊ አተሳስቡ አካይዱ ሁሉ ብዛዕባ ናይ ስጋ አረአያ ይዘሎ ናይ ስጋ ተሳስባ ይዘሎ ንባዕሉ ምረጽ ምስተባህለ ነና ይመሪጹ ሎጥ ከአይሉ አይኑ ቋህ አቢሉ አሁን አይኑ ቋህ አቢሉ እዚ ጥመታ እዚ ምጥማት እዚ ዝምርአይ እዚ ናይ ስጋ ምጥማት እዩ ናይ ስጋ ራእዩ አይኑ ቋህ አቢሉ ብዘሎ ትጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረአየ እግዚአብሔር ንሶዶምን ጎሞራን ከየጥፍአን ከሎ እቲ ንዛዓር እተኣትወሉ ከም ገነት እግዚአብሔር ከም ምድሪ ግብፂ ነበረ ሽዑ ሎጥ ንኩሉ ጎልጎል ዮርዳኖስ ሓረየ ሎጥ ከዓ ናብ ምብራቅ ኣቢሉ ተጓዓዘ እሞ ንሓድሕዶም ተፈላለዩ ኣኹም ኣመራርፁ ንባዕሉ እግዚኣብሔር ይመስገን ኣርአዩ ኣዒንትኻ ድሕር ዘይተኸፍተ ክትጥምድ ድሕር ዘይከኣልካ ናብ ጥፍኣት ናብ ቅትለት ናብ ሞት ኢኻ ትኸይድ ኣብ ሎጥ ክመርፅ ከሎ ዓይኑ ቋሕ ኣቢሉ ነና ይመሪፁ ዘሎ እትጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረአየ ኢሉ ብዓይኒ ዝረአየ እዩ ናይ ስጋ ምጥማት እዩ እግዚኣብሔር ግን ንኣብርሃም ከምቲ ዝባርኾ ጎይታ ይባረኽ ኣየና ይመሪፁ ምድረ በዳ ዝመስል ግን ከዓ ዓብዪ በረኸት ዘለዎ ሎጥ ዝመረጦ ነቲ ብማይ ብሓዊ ዝጠፍእ እሞ ከዓኒ ሕስማት ሰባት ዘለውዎ ቦታ ይመሪፁ ኢየሱስ ጎይታ እዩ ሎሚ የዒንትና ይከፈት የዒንትና ተኸፊቱ እግዚኣብሔር ዝረአዮ ክንርኢ እግዚኣብሔር ዝሓስቦ ክንሓስብ እግዚኣብሔር ዝደልዮ ክንደሊ እግዚኣብሔር የዒንትና ይኽፈቶ ጎይታ ዝተባረኸ ይኹን ሃለሉያ እግዚአብሔር ክጽዋዓካ ከሎ ንሓደ ነገር ንክትገብር ክጽዋዓካ ከሎ ድኾነ ነገር ኣይትመላእ የሱስ ጎይታይ ድኾነ ነገር እንተተማለኻው ሕጂውን እግዚአብሔር መስክን እናቱለት ሎጥን ኣብርሃምን ክፈላለዩ ኣለዎ በረኸት ዘምፅን መርገም ዘምፅን ብሓንሳብ ክኸዱ ኣይክእሉን እዮም ክብርና ኣምላኽ ይኹን ሎሚ ምፍልላይ ክኸውን እዩ የሱስ ጎይታይ ሎጥ ምሳና ኣይክኸይን እዩ ሎጥ ምስ ኣብርሃም ኣይወርስን እዩ ሎጥ ምስ ኣብርሃም ኣይባረኽን እዩ እቲ በረኸት ዝተፀውዐ ዝተባህለ ነብርሃም እዩ ፔረድ ነብርሃም እዩ ኢየሱስ ግን ዘለዓለም ጎይታ ኣብዘይተባህልናዮ ዓይነቶ ኣብዘይተፀዋዕናዮ ዓይነቶ እግዚኣብሔር ዝተመስገነ ይኹን ሃለሉያ ነቲ እግዚኣብሔር ዝፀዋዓካ እስኻ ጥራይኻ ትገብሮ ብዘይካኻ ክገብሮ ዝኽእልዋል ሓደ የለን ዩ ኦንሊ እግዚኣብሔር ነፍሲ ወከፍና ክበና ከሎ ራእይ እግዚኣብሔር ነፍሲ ወከፍና ክበና ከሎ ዓብዪ ቪዥን ክብርን የሱስ ይኹን እስኻ ጥራይኻ ትሰርሖ ካልእ ኣይኣትዎን እዩ ዩ ኣር ዘ ዋን ስኻይኻ ፍፃሜ ተብፅሖ ስኻይኻ ትሰርሖ ክብርን የሱስ ይኹን ካልእ ማለት ኣይተእትወሉ ክብርን የሱስ ይኹን ሃሌሉያ ካልእ ነገር ኣይተእትወሉ ሎጥ ሒዝካ ኣይትኺድ ሎጥ ንዓኻ ዕንቅፋት እዩ ሎጥ ኣብቲ ዝብፅሕ ከብፅሓካ ኣይክእልን እዩ ሎጥ ፍፁም በረኻት ክትባረኽ ኣይገብረካን እዩ እግዚኣብሔር ዝተመስገነ ይኹን እዚ እግዚኣብሔር ረድይዎ ነብርሃም ረአኹም የዒንቱ ኸፊትሉ
መጨረሻ ግን ታይ ኮይኑ ምፍልላይ ኮይኑ ክብርን ኢየሱስ ይሁን ምፍልላይ ኮይኑ ካብዚ ጅምር ትናይ እግዚአብሔር ሐሳብ ክብርን ሐደ ሐደ ግዜ ባዕለናይና ዲሌይ ንገብሮ እግዚአብሔር በአና ዝጀምሮ ንኸይ ፍጸም ባዕለናይና ዲሌይ ንገብሮ ባዕለናይና ነደናጉዮ ዘይኦቱ እንዳኣተውና ብዙሕ ገፈጥ መፈጥ ሒዝና ብምኻድ ባዕለናይና ዲሌይ ንገብሮ እግዚአብሔር ዝተመስገን ይሁን። ሎሚ ሎጥን ኣብርሃምን ምፍልላይ ክኸውን እዩ ክብርን የሱስ ይሁን። ዝወርስ ኣብርሃም እዩ ዝተባረኸ ኣብርሃም እዩ ወይታ ይባረኽ እግዚአብሔር ዝበሎ ንኣብርሃም እዩ ክብርን የሱስ ይሁን። ካልእ ምንም ኣይተትወን ፈፂምካ ኣይተትወን የሱስ ጎይታ እግዚአብሔር ዝበለካ እስኻ ኻ ትሰርሖ ንዓኻ እዩ ንዓኻ ኢኻ ትበረኸት እግዚአብሔር ዝተመስገነ ይኹን። ሃሌሉያ ወይታ ዝተባረኸ ይኹን። ስለዚ እግዚአብሔር ንኣብርሃም ድሕሪኡ ባሪኽዎ ኩሉ ነገር ሂብዎ ኩሉ ነገር ኣማሊኢሉ እግዚአብሔር ዝተመስገነ እዩ። ብኩሉ ዝተባርኸ ነይሩ፣ ብገንዘብ ብሩኽ ነይሩ፣ ብጥሪት ብሩኽ ነይሩ፣ እግዚአብሔር ብመንፈሳዊ ብስጋዊ ብኩሉ ብሩኽ ነይሩ እግዚአብሔር ዝተመስገነ ብኩሉ። ሃሌሉያ። ድኽነት ናይ እግዚአብሔር ፍቓድ ኣይኮነን። ድኽነት ክንመላለስ ናይ እግዚአብሔር ፍቓድ ኣይኮነን። ብኩሉ ሃፍታማት ኢና እግዚአብሔር ይመስገን። ብመንፈሳዊ ይኹን ብስጋዊ ክብርን ኢየሱስ ይኹን። ሃሌሉያ ግሎሪ ቱ ጂሰስ። አብርሃም ዝመረጾ ኻ እግዚአብሔር ዝተመስገነ ይኹን። አንጻር እቲ ሎጥ ዝመረጾ እዩ። አብርሃም ክመርጽ ከሎ መንፈሳዊ ኢንቱ ተኸፊቱ ይመርጽ ኮላ ምድሪ ንዓኻ ራኹም ብምሉኡ ምድሪ ሓደ ከምዚ ኢሉ ገሊፅዎ ኣሎ። ብጣዕሚ ደስ ዝበለኒ እግዚኣብሔር ይመስገን። ብናይ ስጋ ዓይኒ ክትርኢ ከለኻ ዝተወሰነ ኢኻ ክትርኢ ትኽእል። ዝተወሰነ ሊሚት ኣለዎ። እቲናይ ስጋ ብናይ ስጋ ዓይኒ ክትርኢ ከለኻ ሊሚት ኣለዎ፣ ዝተወሰነ ኢኻ ትርኢ። ኣብርሃም ግን ብናይ ስጋ ዓይኒ ዘይኮነሲ ብናይ መንፈስ ዓይኒ መሪፁ። ብናይ መንፈስ ዓይኒ ስለ ዝመረፀ ይ ከዓኒ ብሙሉአ ምድሪ ንዑ በረኸ ዝተዋሃቦ እግዚአብሔር ይመስገን። ብመንፈስ ስለ ዝረአየ እዩ ከዓኒ ብሙሉኡ ክሪኦ ኩሉ ክሽፍኖ ዝኽኣለ እግዚአብሔር ይመስገን። ሎጥ ነታ ብስጋ ዝረአያ ዝተወሰነ እዩ። ናይ ኣብርሃም ግን እግዚአብሔር ይመስገን ብሙሉኡ ግሎባል ይርኢ። ጎይታ ይባረኽ ክብርን ኢየሱስ ይኹን። እግዚአብሔር ከዓ ከምኡ ገይሩሉ ባሪኽዎ ንብዙሓት ኣሕዛብ ኮይኑ ክብርን ኢየሱስ ይኹን። ኣብ ራእይ እንታይ ይብል? ራእይ ዮሃንስ ምዕራፍ 5 ንበዓሉ። ሃሌሉያ። ንሳቶም ከዓ ታሪትካስ ብደምካ ካብ ብዘሎ ዓሌታት፣ ቋንቋታት፣ ኣሕዛብ ህዝብን ኣሕዛብን ንኣምላኽ ዝኾኑ ሰባት ዓዲካሉ ኢኻ እሞ ንኣምላኽና ዝኾኑ መንግስትን ካህናትን ገበርካዮም፣ ኣብ ምድሪ ድማ ክነግስዮም እሞ ንስኻ ነቲ መፅሓፍ ክትወስዶ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ ክብርን ኢየሱስ ይኹን። ሃሌሉያ። ስለዚ ዝበረኸት እዚ ኣብ ኣይሁድ ጥራይ ኣይተደረኸን። ዝበረኸት እዚ እግዚኣብሔር ይመስገን። እዚ መንፈሳዊ በረኸት ክብርን ኣምላኽ ይኹን። እዚ ምድሓን እዚ ብዘሎ ዓሌታት፣ ቋንቋታት፣ ህዝቢ፣ ኣሕዛብ ንኣምላኽ ዝኾኑ ሰባት ክርስቶስ ዓዲብሉ እግዚኣብሔር ይመስገን። ኣብቲ ናይ ኣብርሃም በረኸት ኣምፂዎም። ኣይ ሃሌሉያ። ኢየሱስ ንዘለዓለም ጎይታ እዩ። ክብርን ኢየሱስ ይኹን። ሃሌሉያ። ነዚ ራኹም ሃዋርያ ጳውሎስ ብጣዕሚ ዝታገል ዝነበረ ሓደዝ እዩ። ክብርን ኢየሱስ ይኹን። ወንጌል ክሰብክ ከሎ ነቲ ወንጌል ዝጠዊ ሰባት ነይሮም። እቲ ወንጌል እንታይ ኢሎም ጠዊዎ ነይሮም? ዝበረኸት እዚ ንኣሕዛብ ዝምልከት ኣይኮነን። ዝበረኸት እዚ ናይ ብሓቂ ክርስቶስ ብዛዕባ ወንጌል ይኣምንዮም፣ ብዛዕባ ምድሓን ይኣምንዮም። ግን ሰብ ክሕድህን እንተኮይኑ ክግዘር ኣለዎ ዝብል የተኣታትዉ ነይሮም። ኖ ብክርስቶስ ዝደሓነ ዘበለ ምግዛር
ኣየድ ሊዮኒ ንምንታይ ኢሉ እግዚኣብሔር መስከል ኣብርሃም ከኣምን ከሎ ተገዚሩ ዘይኮነስ ከይተገዝረ እዩ ታን እምነት እብታ እምነት ፅድቂ ኮይና ተቆፀሮትሉ ዝበላ መዓስያ ምስ ተገዝረ ድዩ ከይተገዝረ ከይተገዝረ ከሎ እዩ ክብሪ ንየሱስ ይሁን። እዚ ከዓኒ እግዚኣብሔር ረኣኹም ንዓና ኣብኡ ከእትወና ስለ ዝደለየ ክብሪ ንየሱስ ይኹን። እቲ በረኸት ኣባይን ኣባኻትኩምን ሓሊፍ እዩ። ካብ ኩሉ ዓሌታት ካብ ኩሉ ኣሕዛብ ቤት ኣምላኽ እግዚኣብሔር ይመስገን መንግስቲ ኣምላኽ ኩሉ ዘለዎ ፃዕዳ ፀሊም እግዚኣብሔር ይመስገን ኩሉ ዓሌት ካብ ኩሉ ሃገራት ካብ ኩሉ ቋንቋታት ዝተኣኻኸበት እያ እግዚኣብሔር ዝተመስገን። ከምዚ ሕጂ እንሪኦ ዘለና ኮራፕሽን ከምዚ ሕጂ ንሪኦ ዘለና ናይ ዓሌት ውግን ናይ ዓሌት ምፍልላይ የለን ኣብኡ እግዚኣብሔር ይመስገን። ሃለሉያ ኢየሱስ ጎይታ ነዚ መፍትሒ ዝኸውን ክርስቶስ እግዚኣብሔር ዝተመስገነ ይኹን። ናብኡ ዘምፃና ናብ መንግስቱ ዘተወና ጎይታ ዝተባረኸ ይኹን። ኣብዛ መንግስቲ እዚኣ ኩሉ ኣሎ። ኣብዛ መንግስቲ እዚኣ ኣፍሪቃ ውሎ ኣሜሪካ ውሎ ኤርትራ ውሎ ቻይና ውሎ እግዚኣብሔር ይመስገን ካብ ኤውሮጳ ኣሎ ካብ ካናዳ ኣሎ ካብ ኩሉ ዓሌት ሃለሉያ። እዛ መንግስቲ እዚኣ ኸዓ ንኩሎም መንግስታት ኣብ መጨረሻ ክስዕረን ክድርዕመን እያ ሓንቲ መንግስቲ ትከውን እያ። እግዚኣብሔር ዝተመስገነ ይኹን። ናይ ክርስቶስ መንግስቲ ናይ ኢየሱስ መንግስቲ እግዚኣብሔር ዝተመስገነ ይኹን ሃለሉያ። እዚ በኣብርሃም ገይሩ ኣባና ሓሊፍ እዩ ኢየሱስ ጎይታ እዩ። ራኹም እግዚኣብሔር ንኣብርሃም ክፅውዖ ከሎ ንዓይ ጠሚቱ ንዓኻ ጠሚቱ ንዓና ጠሚቱ ንዓና እግዚኣብሔር ይመስገን ኣብ ግምተቲ ወይታ ዝተባረኸ ይኹን ሃለሉያ ኢየሱስ ጎይታ እዩ። ኣነ ተባሪኸ ናይ ኣብርሃም በረኸት ተባሪኸ ሃይኣም ብለስት እግዚኣብሔር ዝተመስገነ ይኹን። ብናይ ኣብርሃም በረኸት ተባሪኸ ጎይታ ይባረኽ ሃለሉያ። ክርስቶስ ከዓ ምንታይ ተሰቂሉ ምንታይ ሞይቱ ኣብዚ በረኸት ማእታን ክእትወኒ። ስለዚ እቲ ናይ ኣብርሃም በረኸት ኣባና ማእታን ክኸውን ኢሉ እቲ ናይ ኣብርሃም በረኸት ኣባይን ኣባኻትኩም ማእታን ክኸውን ክርስቶስ ዝኽፈል ኩሉ ኸፊልዎ እግዚኣብሔር ይመስገን። ስፔድ ተኸፊሉ እግዚኣብሔር ይመስገን። ኣብ መስቀል ተኸፊሉ እዩ ናተይ ናትኩምን ኩሉ ዋጋ ተኸፊሉ እዩ። ዋጋ ናትኪ ዋጋ ናተይ ናትኩምን እግዚኣብሔር ይመስገን። ገንዘብ ኣይኮነን ወርቂ ኣይኮነን ካልእ ኣይኮነን ናተይ ናትኩምን ዋጋ ደም የሱስ እዩ እግዚኣብሔር ይመስገን። ባዕሉ ክርስቶስ እዩ ጎይታ ይባረኽ ሃለሉያ። ነዚ ከዓ ቃል ኣምላኽ እንታይ ኢሉ እግዚኣብሔር ዝተመስገነ ይኹን። ንሓደ ወዲ እኳ ዘይነሓፎ ንሓደ ወዲ እኳ ዘይነሓፎ ንሓደ ወዲ እኳ ኣሕሊፉ ዝሃቦ ከመይ ገይሩ ግዳት ካልእ ኣብዚሑ ዘይሂበኩም ዘይባርኸኩም እግዚኣብሔር ይመስገን። ሓደ ወዱ ንሓደ ወዱ ዘይነሓፎ ከመይ ትኻልእ እግዚኣብሔር ይመስገን ኣብዚሑ ዘይባርኸኪ ዘይባርኸካ። ክብርን ኢየሱስ ይኹን ሃለሉያ። ዩ ኣር ብለስት ክርእክ ከለኹ ብጣዕሚ ተባሪክኺ። ግደፍዮ ሕጂ እቲ ዝመፀኪ ትዘለኽዮ ግደፍዮ። እግዚኣብሔር ይመስገን። ሎሚ ምሸት በዚ በረኸት እዚ ክትወፂኺ ሎሚ ምሸት ኣተሓሳስባኺ ተቐይሩ ኣረኣእያኺ ተቐይሩ እግዚኣብሔር ይመስገን። ኣብቲ ናይ እግዚኣብሔር በረኸት ኣብቲ ናይ ክርስቶስ በረኸት ኣትኺ ተሓጊስኪ ባህ ይልኪ ክትወፂ ኢየሱስ ጎይታ ኢዳዝን ማትር ብየናይ ኣለኺ እንታይ ትሓልፍ ኣለኺ ዩ ኣር ብለስት ዩ ኣር ብለስት ዩ ኣር ብለስት ተባሪኪ እግዚኣብሔር ይመስገን ሃለሉያ። ንሕና ኩነታት ናይ ኮና ንርኢ ቃል ኣለና ቃል ኣሎና እግዚኣብሔር ይመስገን ሃለሉያ ቃል ኣለና። ኣነ ንስኻትኩምን እዚ ዝበለና ና እግዚኣብሔር ዝተመስገነ ይኹን። ኣብዛ በረኸት ኣሎ ሃለሉያ። ናይ ኣብርሃም በረኸት ኣባይ ከም ዝተሓላለፈ ኣብዝሎ ኢየሱስ ጎይታ መረጋገፂ እዚ እዩ መሰለይ እዚ እዩ በረኸተይ እዚ እዩ ሂወተይ እዚ እዩ። እግዚኣብሔር ይባረኽ። ካብዚ ወፃኢ ይረአይ ኣይረአይ ብዘይገድስ ይምፃእ ኣይምፃእ ብዘይገድስ
نتقالو دعا يا ام نمبر كنتاتي كونكون نغراتي كونكون اغزابيير استمسغناي يا كنتاتكم اي تراي انا نسخاتكم من قال املاح زبلناي قال املاح زبلكخي ويتاي بارخ تقال املاح زبلكخا بامنت توستيو بامنت وسيتخا ابوخا بامنت مكوريو اغزابير مسكن كريك خلهو خنتات كخلو خاليو اغزابير مسكن ويتاغن كابو خو صاك مسكنلو you are blessed ويتا كريك خلهو زتباركي زترفرف برخت زوحس برخت زلكيخي زابير مسكن just forget تي زلو زمت ببزوح مقد نقر قد في يونس يسوس قويتا هاللويا glory to Jesus okay زابير مسكن رايو حجي ابراهام كصوعه خلو اغزابير ابراهام كصوعه خلو ببزح نجر حليفي ببزح فتن حليفي بقال لي لا يكون حليفي يو نو حدا اتنايلوطيو اتنايلوط اغزابير ردي وراهم تمليسو تابلوط انتاي كوينو تفليو كساب شعقن ديلاي كوينو نيرو تجيزي تتحيزو نيرو لك مستفله يغن اغزابير استمسغن يكون تبارخات كقصل جميرو هاليلويا دحار اب 14 يا اب عصرت عصرت اربعه بزعبه لوت كميغير خمس تمارخه مصيوم كم زحزو نعو خمس زملسو نود حفتو ننبرتو ندقو نتم نانست كلن توسيدن زنبرا كم زملسو كله نفلت اب عصرت حمشتاقن اغزابير كمزيب دحرزي نغرزي قال اغزابير برائي كمزيلو ناب ابراهام مس ابراهام اي تفرح والتها اني اصبها ازيو كبزح ايو زيابير مسكن راكم حدا ميستركو نقولكم حدا نغيركو نقولكم زيابير فصامي خاد امبر كافتي جمارين امون غوزولون اي نغركان ستون اتي اميزينغ زخونه برخت بتاعمي كبو عمرخان لعل زخونه برخت ينغركا يبكا افت مونغو زولوغن انتايو بمنتاي تحلف كن ينغركا مسود هاد نغيركا نو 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 اي فالي ان زياس زرافن نوت بليا زابير فصامي خايز نغركا زابير يمسكن كبرني يسو يخون نات كافيلر نات كا ينو تحلفو ناتكا بزح نغرات مسي كون انت فصامي خاغن نغرك اغزابير يمسكن كبرني يسوس يخون مونغو بزح نغرات كغاطو مخيلي اغزابير كن بمن تامر ايغد فكان اي طنطنكان كبرني يسوس يخون هللويا لذي اغزابير مصوا مونغو بزح نغر اغاطي مو ابراهام ያብየር ከመጀመሪያ ተፈለሞ ኸባር ኸካይል ወበቃ
ዲቴል አይነገሩን ዲቴል ከምዝ ከጋጠ መካዩ ከምዝ ከትከውኒኻ ሎጥ መጽዩ በጣም ሽግር ገብረልካዩ ዳሐር ወላሲንካ ሳራ ካክስተውት ወልዳ ከለክት ወልዳ ካለክት ወልዳ ማለት ሳራ አክንዲ ካብ ሳራ ተወልድ ካብ ግዝታ ከም ተወልድ ክትገብረካ እዚ ሁሉ ነገር አይቦሎን ዝቦሎ ፍጻሜ ነገርው እግዚአብሔር ይመስገን እግዚአብሔር ፍጻሜ ኃይዝ ነግረካ ሃሌሉያ ፍጻሜ ሐጽቦ መሃኑ ፍለጥ ካላት ካ ደስቲኒዝ ነግረካ ኢየሱስ ጎይታ አምን ጎዘሎ ግን እግዚአብሔር ይመስገን ሃሌሉያ ራሁን ብዙ ነገር ካልፍ ምስጀመረ እግዚአብሔር ትራይዎ በዚህ ነገር ዝቃል እግዚአብሔር ብራይ ከምዚሉና አብርሃም መጸ አብርሃም አይትፍራ አይትፍራ ወልተከ አኔ አስማድማ ብዙ ከሆነው አይትፍራ ከፈጸመከ እግዚአብሔር ተመስገነ ይሁን ሃይ ያሻታታ ክብርና አምላክ ይሁን ብዙ ፍርሒ ብዙ ነገር ካልፍ ኮሎ እግዚአብሔር ተገልጽሉ አብደሆነ ነገር በቃ በጣም ከሐለል ኮሎ እግዚአብሔር ይግለጸሉ ጎይታ ይባርክ እግዚአብሔር ይግለጸልካ እግዚአብሔር ይግለጸልካ ሃይ ትፍርሒ ሃይ ትፍራ አለ ወልታሃይ ጎይታ ይባርክ እግዚአብሔር ወልታሃዩ እግዚአብሔር ወልታሃዩ ክብርን ኢየሱስ ይሁን እግዚአብሔር ዝበለልኪ ከትሪዮሂ እግዚአብሔር ዝበለልካ ከትሪዮሂ እግዚአብሔር ተመስገነ ይሁን ላዩም ጻድላዩ አይትፍራ አነ ወልታሃይ አነ ወልታሃይ አስብሃ አዝሩ ብዙ ከውሉ አሁን ንምንታይ አብዙ ፍርሃት ይኑሪያ ምህሪው እግዚአብሔር አብርሃም ንእግዚአብሔር ተዛረቦራዩ አብርሃም ካ ወእግዚአብሔር ጎይታይ አነ ውሉድ ዘይብለይ ኸይዳለሁ ወራስ ቤተይ ቤተይ ዝኸውን ድማ ንሱ አልአዛር በዓል ደማስቆዩ እንታይ ሞኽት በሚኻ እግዚአብሔር ዝበሎን እትኾነታትን ሰማይን ምድርን እንታይ ሞኽት ባርኸን ውሉድ ዝበሃል ይብለይ ካብ ዘይን ወልድ ብዙሕ ኮይኑ እዩ ሰበይተይ መኻን እየ ክትወልድ ኣይትኽእልን እየ እዚ ኩሉ ንበረኸዳ ካበይ ዝመፅእ እንተ ወረሰኒ ከዓኒ ኣልኣዛር በዓል ድማስቆ እዩ ካባይ ዝመፀ ካብ ከርሰይ ዝወፀ ኣይኮነን እንታይ ኻ ሞ ክትበኒ እንታይ ኻ ሞ ክትባርኸኒ አብርሃም ከገለ ዘርኢ አይሃብካንን እነሆ ድማ ሓደ ኣብ ቤተይ ተወልደ ክወርሰኒ በለ ኖ ቃል እግዚአብሔር ከምዚ ኢሉ ናብ መፅ ኣይፋሉን ካብ ከስ ሄይ ኣዳንቶ ኣሲ ታራሶ ቶኪያ ሄይ ኣይፋሉን ካብ ከስ ኢኻ ካብኻ ዝወፀዩ ዝወርሰካ እምበር እዚ ኣይወርሰካን እዩ ጓናይ ወርሰካኒው ካላይ ወርሰካኒው ናሃዝ ወርስ ካብ ከስ ኣኻዝ ወፀይ ካባሃዝ ወፀይ እግዚአብሔር ዝተመስገነ እዩ ኢየሱስ ንዘለዓለም ጎይታ እዛይ ትፍራሕ ኣነ ምሳኻየ ኣስብኻ ብዙሕ ክኸውን እዩ ካብ ከርስኻ ካባኻ ካብ ከስ ኢኻ ዝወፀይ ዝወርሰካ እምበርዚ ሳይወርሰካ ነይሩ እግዚአብሔር ዝተመስገነ እዩ ማንም ኣይኮነን ዝወርሰካ ካብ ውሽጢኻ ዘሎ ዩ ዝወርሰካ ክብርን ኢየሱስ ይኹን ክብርን ኣምላኽ ይኹን ብዝኾነ ነገር እንተሓለፍና እግዚአብሔር ኣይገድፈናን እዩ ኣብዚ ኩነታት እዚ እግዚአብሔር ኣነ ዋልታኻየ ኣይትፍራሕ ኢሉ ተገሊጹሉ እግዚአብሔር ይመስገን ኣነ ኩሉ ዝኽእል ኣምላኽ ጎይታ ዝተባርኸ ይኹን ሃለሉያ ኣሕዋተይ ኣብ መንጎ ዘጋጥም እቲ ቐንዲ ክንሪኦ ክንጥምቶ ዘለና እቲ እግዚአብሔር ዝበለልካ ንሱ ከም ዝፍፀም ኣይትጠራጠር ንሱ ከም ዝፍፀም ኣይትጠራጠር
يسوس قويتاي نوها قال اغزابير كمزيلنا ابو مصر اي فالن كابكس احازو صي زور سكانبر ازس اي ور سكاني نغدا ماو صيدما نسماي طنت مقصاروم التخيل انت خوينكا كواخرتي قصر بولو زرقاون كومو خون ايو زرقا كومو خوني كم كواخرتي زريو كل حدا يبلو اغزابير زريو زلو كم كواخرتي زرقو خبزه ابراهام زريو زلو خاني ماني خورسني منم يلن حاده سينو تسفاز غبره نغير ولا حاده يلن يسوس قويتا نزيخا نغدا ماوصيو قويتا يبارخ نغدا ماوصيو افتوش تخوينو ز سلاسلو ز قنقو ز ناوصو ز نبره نو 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 حاج موصا خونل كا اغزابير مسك لو مي موصا خونل ناي قويتا يبارخ ام حادث ابيد بوتا خوينا بغنتاتنا بنقراتنا خمي كخولين تاي كخولين ناسيلنا نسلاسل نجنو نوصو زنبرنا اغزابير مسكن اغزابير نابسفيه بوتا خوص اكاي ويتا يبارا نابسفيه بوتا خوص اكي كاتس ابيد نابسفيه كتوص ايخ اغزابير مسكن راهم سيطان كوهمي اصبب اصبب نقرات كله اصبب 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 يسوس قويتا لو مخ توصي ناب بريخ بوتا ناب سفيح بوتا توصي ناب سفيح بوتا توصي يسوس قويتا هللويا اتسائل كا بأمرخات السلاسلو كم زي كمية انت هيد امو زياد امو كمي جيرخ قبرة كمي جيرخ سرعة كمي جيرخ تفتصب كمي جيرخ تكون اتبلوز نبركا كزيابير مسكر كاو او تسيو هللويا ها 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 يا يا سماي تملكت سماي راك زيابير استمسكنا يخون حلل أتسأل ما تقميت أزنبرة نسماي كتقمت جميرو نسماي كتقمت مش جميرك زيابير مسكن تصفو تحديسو رأيو تحديسو ويتاس تبارخ يخون نقراتو كله تحديسو يسوس قويتا كابتسأل ما تنبرهان كابتسأبيب نبقفيه كتوت سيخا رامين كابس ابيب ناب قفح بوتا اغزابير مسكن ناب سفح كاب كاي كالني زبان منم نقر قبر زيت خل اغزابير مسكن كابس اكا يسوس قويتا سلاعي نيش تيك افتت مسرخة به نتا نقر اصبب يزبلا اصبب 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 بابيلو بقى شعو تسفاحت قرص كتشنا كتناوز تسفاحت قرص تسفاح قرص كخا مجرشا زغف ام مجرشا انت عايز حتى كاشعو اقامو راهم نغرات كله اصبب بابيلو تسفاي يلن حجي تسفاي يلن سلازي بقى عرف من ساعتن زياد مجرشا اتو زياد هللويا لو مي كاب صبيب نبقفيح توصي حق زابير سمسكني هللويا اب صبيب كوينو بقى زيبلين زيبلين تاكبر مني خورسني زبل زنبره اغزابير اوصيو غويتا يبارا تملكتيلو راي طمت بقى طمت ناب سماي طمت ناب سماي راي اغزابير سمسكني يخون كوهم تري ما نزر اغا كم كواخبتي كم زحي كم كواخبتي قبري يسوس نزل عالم قويتا نقدام او تسيد ما سماي تأمت مصارو متخل انتخوين كا كواخبتي قصر بولو زر اخاون كم اخاون ايو بولو اكزياب اكزياب يركا آمين سود ما نصدقي قصرو اللو قويتا هاي كل بركة تعالى لي تبزيح بإغزابير آمين نعم اتسأدكي نبعلو أب حدش كنان كمي جيرو خمز متسأ هوري أب أولس كمي جيرو مست خمزة لاغبو رأي بيتاي بارخ بإغزابير آمين مو تسأدكو هين تأصرل نحنا نأمنك هاللويا نحنا نأمنك آني نتاي خوننا تسأدكو هين يغو تسأرلنا ويتاستبارخ هاللويا كله عمي
ነው ሐደ ሐደ ግዜ ብዙህ ነገር ከትከይት ከለኻ እግዚአብሔር አለው ሜላ አለው እግዚአብሔር ይመስክ ሐደ ግዜ ወይታ ኢየሱስ ክርስቶስ ይነው ኩለት ኩሎ መልአኽ መጽዩ ማርያም ከበስራምስ መጸ ይነው ዘይከውን ነገር ይነግሩዋ በምንም ተአምር ዘይካል ዘይከው ከተወልዲኺ ከተንሲኺ ወልዲኺ ወሰብአይ ዘይብለይ ከመግረ ኸወልድ ትትወልድዮ ካብ ሰብአይ ብስጋ ዘይኮነሲ ካብ መንፈስ ቅዱስ ይኽጠንስ ካብ መንፈስ ቅዱስ ይኽትወልዲ ጠንሲ እዩ ከመግሩ ኸውን ኢላ ያ ዩ ኖ የብል እዩ ብሳይንስ ይኹን ብኩሉ ነገር ዝተረጋገፀ እዩ እሞ ከዓ ዝገደደ ከዓኒ ብዘይ ሰብአይ ክትወልዳይ ትኽእልን እያ ፈፂማ ራኹ ድሓር ግን ኣብ እምነት ማእታን ክትመፅእ ምሳሌ ገይሩ ያ ከምቲ ትብልዮ ዘለኺ በቲ ዝርዳኣኪ ከምኡ እዩ ግን ንእግዚኣብሄር ዝሰኣኖ ነገር ኣሎ ድዩ ንኤልሳቤጥ ዘመት ክርኣ እያ ሕጂ ኦረዲ ናይ ሽዱሽተ ወርሒ ጥንሲ ሒዝላ ሒዛላ እግዚአብሔር ዝሰኣኖ ነገር ኣሎ ድዩ ራሁን ኢንካሬጅ ገይርዋ እግዚአብሔር ይመስገን ናብ እምነት ንምንታይ ኣብ እምነት ሕራይ ድሕርተይ በለት እቲ ነገር ትኽፍፀም ኣይክእልን እዩ ራሁን ኣሜን ከይበለት ሕራይ ከበለት ይኹነለይ ከይበለት እቲ ነገር ክፍፀም ኣይክእልን እዩ ስለዚ ኢንካሬጅ ገይርዋ እግዚአብሔር ይኽእል እዩ እግዚአብሔር ዝጨንቆ ነገር ዋላ ሓደ የለን ወይታ ይባላ ድሕሪኡ እወ ከም ፍኣትካ ከም ቃልካ ይውለለይ ኢላ ተሰማሚዓ እግዚኣብሔር ይመስገን ልከ እዚኣ ምስ ተሰማሚዐት ትጠንሲ ኣብ ማርያም ዝኾነ እግዚኣብሔር ዝተመስገን እዩ ክሳብታ ምስ እግዚኣብሔር ንሰማምዓላ ግዜ ምንም ነገር ዝኸውን ነገር የለን ካብ ልብና ተሰማሚዕና ኣሜን ምስ በልና ምስ ተሰማማዕና ድሕሪኡ እግዚኣብሔር ይመስገን ናይ እግዚኣብሔር ተኣምር ክንርኢ ይጅምር ኢየሱስ ጎይታ እዩ እግዚኣብሔር ንኣብርሃም ከዓ ልክዕ ከምኡ ገይርዎ ኣውፅይዎ ኩሉ ከኣልነቱ ኣርእይዎ ናብ ከዋኸብቲ ጠሚትዎ ድሕሪኡ ኣብርሃም ኣመነ ንሱ ከዓ እንታይ ገይርዎ ንፅድቂ ተቆፂሩሉ እግዚኣብሔር ዝተመስገነ እዩ ሃለሉያ ኢየሱስ ጎይታ እዩ ክብርና ኣምላኽ ይኹን እዚ ምስኮነ ረአዩ ኣብ መጨረሻ ኣብ 17 ተሪእና ከዓኒ ካልእ ፈተና መፅኡ ኣብርሃም ወዲ 99 ዓመት ምስኮነ እግዚኣብሔር ተረአዮ 99 ዓመት ኮይኑ ስቲል ፅበሎ ብኩሉ ደኺሙ እግዚኣብሔር እንደገና ተገሊፁሉ ደክም ከለና እግዚአብሔር ይግለጸልካ እዩ እግዚአብሔር ይግለጸልክ እዩ ሃሌሉያ እግዚአብሔር ብዝኾነ መገዲ ይግለጸልካ ብዝኾነ መገዲ ኢየሱስ ጎይታ ኣብ ድኻምካ ክንደይ ግዜ እግዚአብሔር ካብ ድኻምና ዘይወፃና ክንደይ እግዚአብሔር ካብ ብዙሕ መከራ ፈተና ዘይወፃና እግዚአብሔር ዝተመስገነ ይኹን ኣብዚ እዋን እዚ ብጣዕሚ እቲ ዝኣመኖ ብጣዕሚ እምነቱ ዝለሓላሓሉ ግዜ እንደገና እግዚኣብሔር ተገሊፀሉ ጎይታ ይባላ ኣምላኽን ኣይገድፈናን እግዚኣብሔር ይመስገን ኣይገድፈክን ኣምላክ ጎይታ ይባላ ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተረኣዮ ኣነ እቲ ኩሉ ዝኽእል ኣምላኽ እየ ኣብ ቅድመይ ተመላለስ ፍፁም ከዓ ኩን ኢልዎ ራኹም እዚ መዓስ እዩ እቲ ሳራ ንግዝእታ ኣምፅያ ንሕና ውላድ ይብልናን ሕጂ ኣና ኣሪጌ ንስኻ ኣሪካ ኢኻ እቲ እግዚኣብሔር ዝበሎ ሲ ካብኦም ዘይኮነ ሲ እቲ እግዚኣብሔር ዝበሎ ካብ ኣጋር ንርከቦ ኢልና ካብ ኣጋር ዝበሎት እንትሉ ግዜ እዩ ኣብርሃም ካብ ኣጋር ዝወለደሉ ግዜ እዩ እግዚኣብሔር ተገሊፁሉ ወይታ ይባረኽ
እግዚአብሔር ትራአዮ አነ ትኩሉ ዝኸል አምላኼ አነ እትኩሉ ዝኸል አምላኼ አብ ቅድመይ ተመላለስ ፍጹም ከአኹን ኪዳነይ አመንጎይን አመንጉኻን ከቁቡም እየ ኣዝየውን ከብዛሓካ እየ ድማ በሎ እሱ ጥራይ ኣይኮነን ኣብርሃም ከዓ ብገጹ ተደፈ ኣምላኽ ድማ ከምዚ ኢሉ ተዛረቦ እንሆ ኣነስ ኪዳነይ ምሳኻ እዩ ንስኻ ኣቦ ብዙሓት ህዝብታት ክትከውን ኢኻ ኣቦ ብዙሓት ህዝብታት ገይረካዮ እሞ ኣብርሃም ደኣ እምበር ደጊም ስምካ ኣብርሃም ኣይፅዋዕን እዩ ኣብዚ ስሙ ዝተቐየረሉ እግዚኣብሔር ይመስገን ከይኮነ ከሎ ኣብርሃም ኣብርሃም ኣቦ ብዙሓት እግዚኣብሔር ይመስገን ኣብርሃም ክፅዋዕ ከሎ ሲ ኣቦ ብዙሓት ኢሉ ይፅዋዕ ነይሩ እግዚኣብሔር ይመስገን ምንም ዘይብሉ እኳ ምንም ነገር ኣብ ዘይብሉ ኣቦ ብዙሓት ተባሂሉ ይፅዋዕ ነይሩ ቅድሚ ተግባርካ ቅምቲ ቅድሚቲ ኩነት እግዚኣብሔር ስምካ እዩ ዝቕይሮ እግዚኣብሔር ይባርኽ ሃለሉያ ኣብርሃም ኢሉ ይፅዋዕ ተጀሚሩ ጎይታ ይባርኽ እግዚኣብሔር ከዓ እቲ ዝበሎ ተስፋ ገይርዎ ኣዜር ከፍሬካየ ግብርና ኣምላኽ እዩ ኣዜ ከፍሬካ ይቕሬታ ሶሪ ኣዜ ከፍረካየ ህዝብታት ከዓ ክትከውን ድማ ከምትኸውን ክገብረካየ ነገስታት ካባኻ ክወፅኦም ኣነ ኣብ መንጎይን ኣብ መንጎኻን ኣብ መንጎ ዘረኻን ኣብ ድሕሪኻ ድማ ኣብ ወለዶም ኪዳነይ ክቐውም እየ ኣነ ንኣኻ ብድሕሪኻ ድማ ንዘርእኻ ኣምላኽ ከም ዝኾንኩ እዚ ናይ ዘለዓለም ኪዳን እዩ እግዚኣብሔር ይባሃል ኪዳን ኣትሉ ክብርን ኢየሱስ ይኹን ሃለሉያ ፕራይስ ጋድ ኪዳነይ ምሳኻ እዩ ንስኻ ኣቦ ብዙሓት ህዝብታት ክትከውን ኢኻ ደጊም ኣብርሃም ክትበሃል ኢኻ ጌታ ዝተባርኸ ይኹን ኣሕዋተይ ስምዑ ናይ ሎሚ እቲ እግዚኣብሄር ዝበለኩም ከይኮነ ብብዙሕ ነገር ተሓልፉ ዘለኹም እንዲያውም እቲ እግዚኣብሄር ዝበለኩም ዘይኮነ ሲ ኣንጻሩ ኣንጻሩ ብኣንጻሩ ተሓልፉ ዘለኹም ዲስ መሰጅ ኢዝ ፎር ዩ ንዓኻ እግዚኣብሔር ይመስገን ኣብርሃም እቲ ዝበሎ ክሳብ ዝኸውን ብብዙሕ ሓሊፍ እዩ ወላውን ተስፋ ቆሪፁ ኣብ ሓደ እዋን እዚ ኣይከውን ኢሉ ካልእ ስጉምቲ ናይ ስጋ ስጉምቲ ወሲድ እዩ ብዙሕ ነገራት ገይሩ እዩ እግዚኣብሔር ግን ኣይተፈለዮን ክሳብ መጨረሻ እቲ ዝበለካ እግዚኣብሔር ክሳብ ዝፍፅሞ ኣይገድፈካን እዩ ብምንም ተኣምር ኣይገድፈካን እዩ እንተ ተሓሊልካ እግዚኣብሔር ተስፋ እንተተቆሪዝካ ከመይ ክኸውን እዩ እንተበልካ እግዚኣብሔር ብኤልሻዳይነቱ ይግለፅ እሞ ኣነ ኤልሻዳይ ኣምላኼ ትባ ሓጆኻ ምሳየ ኢሉ ይግለፅ እግዚኣብሔር ዝተመስገነ እዩ እቲ ዘለኻዮ ከ ይውፃካ የተሳካ እግዚኣብሔር ዝተባረኸ እዩ ሃሌሉያ ብብዙሕ ነገር ተሓለፍኪ ብብዙሕ ነገር ተሓለፍካ እቲ እግዚኣብሔር ዝበሎ ዓባኻ እቲ እግዚኣብሔር ዝበሎ ዓባኺ ንስ ዝፍፀም እግዚኣብሔር ይመስገን እግዚኣብሔር ካይገድፈካኒ እግዚኣብሔር ብዝተፈላለየ መገዲ ክግለፅ ያባኻ ኣብ ፍርሒ ኣብ ዝነበረሉ እግዚኣብሔር ንኣብርሃም ኣይትፍራሕ ኣነ ዋልታኸ ኢሉ ተገሊፁሉ እግዚኣብሔር ዝተመስገነ ይኹን ኣይከኣልኒዩ ኣብ ዝተባሃለሉ ግዜ እግዚኣብሔር ተገሊፁሉ እሞ ኣነ ኩሉ ዝኽእል ኣምላኼ ኤልሻዳይ እየ ኢሉ ተገሊፁሉ እግዚኣብሔር ዝተመስገነ ይኹን
you will see etna egzavier purpose etna egzavier alama abaha kifetsam iyu kibrin yesus yihun wala ante dakhamka wala ante wedeka kitsiha kaftizalla hay kitsiha kitsihi egzavier imask mtay qala amlah ጻድቅ ሸዓተ ጊዜ ይወድቅ ሸዓተ ጊዜ ኻ ይትስ ሃሌሉያ ኢየሱስን ዘን ዓለም ጎይታዩ ሸዓተ ጊዜ ተወደቀ ሸዓተ ጊዜ ኻ ይትስ ክብርን ኢየሱስ ይሁን እግዚአብሔር አይገር ፈካኒ ተወደካ ከልዕልካዩ ከተሳካ እግዚአብሔር ይመስገን ሳመጨረሻ ትበጽኻ ሃሌሉያ አይገር ፈካኒ ትዝበሎ ከተፈጸመ አይገድ ፈካኒው አይጥንጥነካን እግዚአብሔር ተመስገነ ይሁን በስተፈላሪ በገዲ እንዳተገልጸ ክብርን ኢየሱስ ይሁን ሃሌሉ በኤልሻዳይነቱ እንዳተገልጸ ኤሎሄም አነ ፈዋስ አምላኼ አነ ሁሉ ዝገር አምላኼ ኤልሻዳይ አምላኼ ኢየሱስ ንዘል ዓለም ጎይታ ሃሌሉያ ሎሚ እግዚአብሔር ተመስገነ ይሁን ሃሌሉያ ሙጻ ኾነናዩ ሎሚ እግዚአብሔር ተመስገነ ይሁን ናህና ሎጥ ካባናዝ ፍላሬሉ ግዜዩ ጎይታ ይባረክ ሎጥ ምሳና ኸይድ ና እግዚአብሔር ፈአድ አይኮነን ክብርን ኢየሱስ ይሁን ሎጥ ማለት ናይ ስጋ ሐሳብ ናይ ስጋ ድሌት ናይ ስጋ ነገር ማለት ይዝገልጽ እግዚአብሔር ተመስገነ ይሁን ስጋን መንፈስን ካኒ በሐደ አይኮነን እግዚአብሔር ተመስገነ ይሁን ሃሌሉያ ስለዚህ ስጋ ፈራለለው ሎጥ ቆጣለው ሎጥ አትደስቲን ነኸይ ትበጽሕ ዝኽልክል ዓቢ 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 ቀጽር እዩ ኢየሱስ ንዘል ዓለም ጐይታዩ ሎሚ ምስ ሎጥ ክትፈላለኻ እግዚአብሔር ዝተመስገነ ይኹን ካብ ሎጥ ክትወፂኻ ጐይታ ይባረኽ ሃሌሉያ ንሱ ኣብ ደስቲኒኻ ኣየብጽሓካን እዩ ክብርን ኢየሱስ ይሁን ናይ ስጋ ሓሳብ ናይ ስጋ ድሌት ኣብ ደስቲኒኻ ከብፅሓካ ኣይክእልን እዩ ነቲ ናይ ስጋ ነገር ቅተልዎ ተበለዩ ከም ዝበለ እግዚኣብሔር ይመስገን ካብቲ ናይ ስጋ ነገር ወፂኻ ካብቲ ናይ መንፈሳዊ ነገር ክትኣትኻ እግዚኣብሔር ዝተመስገነ እዩ ሃሌሉያ ዋው ሃሌሉያ እግዚአብሔር ይመስገን ካል ካፍቲ አጸቢባ ተሐሳስባ አቲኻዮ ዝነበርካ እግዚአብሔር ካውሆው ጻካ እግዚአብሔር ተመስገነ ይሁን ካፍቲ ጸቢባ ተሐሳስባ ጸቢብ አራአያ ጸቢብ አካይዳ አውጺው ናብ ሰፊሕ ቦታ እግዚአብሔር ይመስገን ከሳብ ብጣዕሚ ዝገር መካ ካብ ኡምሩሃን ላዕለ ከሳብ ዝኸውን ናብ ሰፊሕ ቦታ ኸሰጋግረካ እዩ እዚ ትንቢታዊ መልእኽቲ እዩ ንብዙሓት ካብ ጸቢብ ኣውፂኡ ናብ ሰፊሕ ቦታ ከእትወኩም እዩ ያ ካብቲ ዘለኽዮ ጸቢብ ነገር ኣውፂኡ ናብ ዝሰፍሐ ናብ ዝኸበረ ቦታ ከእትወኪ እግዚኣብሔር ይመስገን ዳት ዘ ዊል ኦፍ ጋድ እሱ ናይ እግዚኣብሔር ፍቓድ እዩ ያ ኣበይ ክትበፂሓ ኣበይ ክበፂሕዩ ዝተባሃልኪ ኣበይ ክትበፂሓ እስከ ክንሪኣ ኢና ሀይ ኣበይ ክበፂሕዩ ኣበይ ክትበፂሓ ዝተባሃልኪ እግዚኣብሔር ይመስገን ኢየሱስ ጎይታ እግዚኣብሔር ካብኡ ኣውፂኡ ኣብ ዝኸበረ ቦታ ኣብ ዝለዓለ ቦታ ከቐምጠኪ እግዚኣብሔር ተመስገነ ይሁን ያ ዳስ ናይ እግዚኣብሔር ፍቓድ ዳስ ዘ ዊል ኦፍ ጋድ የሱስ ጎይታ እዩ ዝኩሉ በረኸት እዚ ኩሉ ኣብርሃም ዝሓልፎ ጠቕሊልና ብክርስቶስ ጌርና ወሲድና እዩ ዲስ ኢዝ ማይን እግዚኣብሔር ይመስገን This is my right. This is my blessing. This is my blessing. ነዚ በረኸት እዚ እግዚአብሔር ይመስገን. I will fight. ንመሰልካ ተጋደል እግዚአብሔር ይመስገን. This is yours. This is your right.
ملكتكاني زبل زيابير مسكن فايت This is yours Hallelujah أبز خبر أبوتا أبز سب أبوتا أبز سف أبوتا زيابير أو تسيكال أبراهام أبز ألمات بوتا يوسيوان نحاسي إلك أبزي بزوح نقرات كابزين لعلي أي تخيد أخم أنساب دهر أبساب بيب نقرات يخا نداس أبا بايز خيد نداس أبا بنداس أبا بايز خيد تسألاخا نداس أبا بايز خيد بك نداس أبا بنداس أبا بايز خيد زي أبير تقالك آتي اللي هاللويا كبرن يسوس يخون كاب أوزيو بك أوزيو بك أوزيو توتس قلو ساعتي ويج توتس قلو جيزي توتس قلو جيزي كاب أوزي خي سفي برخط نك زيابير تبارخلو تريئلو جيزي زيابير استمس جنا يخون زغانا تيو This is your right مسل كيو برخط كيو This is mine. Jesus goita. Xavier Musk. Hallelujah. Glory. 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 Yecho kosi italajaya. Ema masoto si katalaja. Ya junto si katalajaya. Oro basi talama jaya. Wow. Glory, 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 glory. Jesus goitai. Ra'akhi tahaddisullo. Ushtakhi tahaddisullo. Ra'ikha tahaddisullo. Tak ziabhir zbalaka ra'ik fitzami. Kibrin Jesus yon. Kapti tasfa zogurriz. Kapti zich anna awziyo. እግዚአብሔር ይመስገን ነፍሰፊህ ቦታ የኢቲካል ነው እግዚአብሔር ነፍሰፊህ ቦታ የኢቲካል ነው እግዚአብሔር ክብር ለኢየሱስ ይሁን ሃሌሉያ Thank you Lord Thank you Jesus ሐዶኮ ሶቶ ሲካታላጃያ ይናማ ሶቶ ሮሲታላጃያ ይናማ ሶንቶ Inama soto sika. Lika pa sotro si talajaya. Lima ma sotro si talajaya. Lomi mfililay koinullo gziabiri misken. Kab lot mfililay koinullo. Kab naisga hasab mfililay koinullo. Lomi barakat koinullo gziabiri misken. Ale nagaray tisma. He is a liar. The devil is a liar. He is a liar. No, it's my Xavier Muskan. Xavier not safe, but out sickle. Xavier not berhat out sickle, not berhat out sickle. Xavier Muskan. Xavier has up to Xavier. Zwolo the umber, mannum zwolo I cowen Xavier Stamuskan. Hallelujah. You are blessed. You blessed. Xavier Muskan. Bose hat as far as it comes in over cum. እግዚአብሔር ተስፋሁም ይሐድስዎል ብዙሓት እግዚአብሔር ከምዚልን ነየሩ አይኮነን ይልኩም ትጽበይ ዝነበርኩም ማዓሲ ዝኸውን እንታይ ዝኸውን እግዚአብሔር ይመስገን This message is for you Abraham ክሳብ ተስፋ ቆሪጹ አይኮውን ይሉ ካል እሱጉም ትዝወሰደሉ ይሁ እግዚአብሔር ግን አይጎደፎን This message is for you Never it is well kuhi khai fatsum kuwa ba minim ta amr ay arrifni bila kullo goita never ever Yesus goita yum Xavier t mongo zaggat im zay nagara ki am mongo bzukhona nagar ta anki ifkin dharit ki timillasi Xavier maskan misuqa nisanna ki nisubuk kukhona lki Xavier ibarak zukhona nagar ta halfuwa nisanna nisubuk kukhawun yu Xavier maskan ዘናይ ክኸውን ይጎይታ ስተባረኸ ይኹን ነበር
ኤቨር ንኣኺ ኣይገድፈክን እዩ ኣይጥንጥነክን እዩ። ሎሚ ፀላእይ ስማዕ ከባቢኺ ይስማዕ እግዚኣብሔር ይመስገን። ኣነ ፍቲ እግዚኣብሔር ዝበለኒ ኣብኡ ክበፅሐ ኣፍቲ ናይ እግዚኣብሔር ደስቲኒ ኣብኡ ክበፅሐ ንዕኡ ከዓኒ ማንም ከሰናኽለኒ ዝኽእል ሓይሊ ዋላ ሓደ የለን። ጎይታ ዝተባረኸ ይኹን። ያሶንቶ ኪታ ላሲያ የስ እግዚአብሔር በኤልሻዳይነቱ ተገሊጽሎ ኤልሻዳይ አምላክ ሁሉ ዝኸል አምላኽ ካፍቲ ዘለኽዮ ቁጻኪ ኣነ ኤልሻዳይ አምላኽ ይብለክሎ ኤልሻዳይ አምላኽ ካፍቲ ዘለኻዮ ንኽትወፅእ እግዚአብሔር ኤልሻዳይ አምላኽ ይብለካሎ። ያ ካፍቲ ጸቢብ ካፍቲ ጭንቂ ካፍቲ ተስፋ ምቁራጽ ካፍቲ ኣይከውን ዝበልካዮ እግዚአብሔር ኣነ ኤልሻዳይ አምላኽ ይብለካሎ ኤልሻዳይ ኩሉ ዝኽእል አምላኽ ይብለካሎ። ኢየሱስ ንዘለዓለም ጎይታ እዩ ኩሉ ዝኽእል አምላኽ ኩሉ ዝኽእል አምላኽ። ያ ዚስ መሰጅ ኢዝ ፎር ዩ ሰዓት እዚ ተስፋኻ ተሓዲሱ ውሽጥኻ ተሓጊሱ እግዚኣብሔር ይመስገን። ውሽጥኻ ሰላም ረኺቡ ውሽጥኻ ብተስፋ መሊኡ ጎይታ ይባረኽ። ካብቲ ፀቢብ ቦታ ውፅኢካ ኣሎ ጎይታ ብዙሓት ብዙሓት ካብ ፀቢብ ክወፅ ከለዉ ይርኢ ኣለኹ እግዚኣብሔር ይመስገን። ካብ ፀቢብ ቦታ ናብ ሰፊሕ ቦታ ክሰጋገሩ ከለዉ ይርኢ ኣለኹ። ክብርን ኢየሱስ ይኹን። ካብቲ ናይ እግዚኣብሔር ደስቲኒ ክወፅ ከለዉ ይርኢ ኣለኹ ጎይታ ይባረኽ። ኢየሱስ ንዘለዓለም ጎይታ እዩ። ክብርን ኢየሱስ ይኹን። ሃሌሉያ ቴንክ ዩ ጂሰስ ቴንክ ዩ ሎርድ። እግዚአብሔር ኣቦይ ተመስገን። ክብርን ምስጋናን ዕቤትን ውዳሴን ኣምልኾን ንኣኻ ንበይንኻ ይኹን። ሃሌሉያ ሌባ ኮሶንቶሲ ታላባጂያ ሚክሮሴኬ ፕሬፔሲ ካፕራፓሶ ትሮሴኬ ፕሬሜሲ ያላጃያ ሊደላህ ደላ ኪደላ ባጆን ትሮሲታ ላኪያ ራባባባ ሶትሮሴ ኬቴሌጂ ደላ ማማማ ሶትሮሴ ኢንቴሌጂ ያላ ማማ ሶንቶ ሃሌሉያ ማሊ ካላ ባባጆን ትሮሲታ ላኪያ ራባባባ ጆን ሮሲዳ ላጂያ ሃሌሉያ ኢየሱስ ጎይታ ሆይ ሃሌሉያ ሃሌሉያ። የማናይ እግርኺ በጣዕሚ ዝደኸመ በቃ ዝኾነ መገዲ ናብ መልመስቲ ዓይነት ናብ ድኻም ዓይነት ዝኸይድ ዘሎ ኢየሱስ ጎይታ እግዚኣብሔር ፈዊስክሎ። እታ ዝደኸመት እግርኺ እግዚኣብሔር ፈዊስዋ ኣሎ ራይት ናው ራይት ናው። ዓሚ ዝደኸመት እግርኺ ብጌታ በኢየሱስም ጣልቃ ኣትልክሎ ናይ ጸላእ ሓሳብ ኣይክኸውን እዩ። እግዚኣብሔር ይመስገን። ክብርን ኢየሱስ ክብርን ጎይታ ክብርን ኣምላኽ ኢየሱስ ጎይታ እዩ። ኣራሺካ ኣላጆን ቶሲያ የላ ባሾ ቶሲ ካምፓን ትሮሴንቴ mali dalla dia la bacotro sente le beji dalla mamma sonto ma coso trose che pesita la jaya e dalla baba jon trosita la jaya kber menfes qudus kber menfes qudus haleluya mana ma sotro sita la kida la jaya ማዕና ጥኺ ድኾነ ትመር ኢና ዝበሉኺ እና ብጣዕሚ ከዓ ዘሳቅየኪ ጣዕሚ ዘጨንቐኪ ማዓንጣ እግዚኣብሔር ኣልይዎሎ ሕጂ ራይት ናው ራይት ናው ዲስኣፒር ኮይኑሎ እቲ ዝኽልክለኪ ዝነበረ ዝዓግተኪ ዘሳቅየኪ ዝነበረ እግዚኣብሔር ሓሊፍዎሎ ሕጂ እግዚኣብሔር ፈውሲ ባኻ ሓሊፉሎ ጎይታ ይባረኽ ኢየሱስ ጎይታ እዩ።
ማንቶሲ ካታላ ጃያ ሃሌሉያ ኢየሱስ ንዘላለም ጎይታ ይሁን ያ ዛብየር ሎሚ ናሃ ስተገልጸ በቃ ሁሉ ወዲህ ኻን ይርከኻ ማለት ሲ ዘተረፈካ ይብልካ ዛብየር ተስፋሃ አዲስ ይየለሁ ብለካል ካፍት ዘወደ ካዮ አልኢሉ እግዚአብሔር ደዋ ቢሉ ያጥቁ ካፍት ተስፋ ዘቆረጽ ካዮ አውጽዩ አሙሉ ተስፋ አሙሉ ህይወት አሙሉ ነግዚአብሔር ጸጋ ነግዚአብሔር ሐሳብ ይእቲው ደዋ ቢልካል ክብር ኢየሱስ ይሁን ያ አሚ መጨረሻ ሀበጽያን ይርካ እግዚአብሔር ጣልቃት ይልካል ወይታ ይባላል this is an Xavier interview ክብር ኢየሱስ ይሁን ሃሌሉያ ሃሌሉያ ሬቤካ ወይታ ይባርክ በኢየሱስ ክርስቶስም ሕጂ ትጸልያለሁ አፍታዝ ሐመካ ሐዚ ክብርን ኢየሱስ ይሁን በስም ኢየሱስ ክርስቶስ አብ እግራ ዘሐዘ ዘአገተ ሕጂ በኢየሱስ ይረየለሁ በኢየሱስም ይትካከተል አልዓዚዘካለሁ ሃሌሉያ በስም ኢየሱስ ክርስቶስ ፈውሲ ይሕለፍ ሕጂ በስም ኢየሱስ የእግራ ዘሐስካ እግራ ዘሐስካ በኢየሱስ ሲረካለሁ ስኮን It's gone. Yesus goitay. Kibrin Yesus yihun. Fawus halifullah. Gregaza haze bidem Yesus tasirullah. Ziyabhir yimmaskan. Ziyabhir yibbarak. Hallelujah. Kibrin Yesus yihun. Ziyabhir amlakhna. Nibarakha kanu misgna kanu abye kanu disakkan lana. Abwe. Selezahab kanna kal. Selezahab kanna tasfa. ለዛሐብ ካና ጸጋ ስለዛሐብ ካና ኃይሊ ክብርን ምስጋናን አብየትና አኻ ወይን ኻይቁን ሃሌሉያ ተባረክ ተመስገን ለዓለም ላቤ ስም ኢየሱስ አሜን ሃሌሉያ ኦኬ ኦባ በስም ኢየሱስ ክርስቶስ ዘአታከዚ አብ ለዕለ ዕቁባ ዝወፀ ብለም የሱስ ይረየለሁ ሕጂ ይሰበር በጌታ በኢየሱስ ክርስቶስም ነቂለ የለሁ ብስም የሱስ ክርስቶስ ገሲ ጸየለሁ አዕኔ የለሁ ስጎን የለን በኢየሱስ ክርስቶስም ስራሕ ካፍሪሴ የለሁ ዓላማ ካፍሪሴ የለሁ ሃሌሉያ ዳረ ሕጂ በጌታ በኢየሱስም ከይትግለጽ አዝዘካለሁ በደም ኢየሱስ ይረካለሁ ያ Thank you Jesus Thank you Lord ላህዳ ኪሳ ካምፓን ቶሮሲታ ላጃያ የና ማማ ማሶ ቶሮሲካ ታላጃያ ሃሌሉያ ሃሌሉያ በጌታ በኢየሱስ አብዝኾነ ዝሐመኩም I just feel this ዝኾነ ዝሐመኩም አፍቲ ዝሐመኩም ክትዕዚኹም ክጽልየልኩም ነግዚአብሔር ኃይል ኻልፍ ይሕጂ ያ right now ለትዛምን ጥራይ አፍቲ ዝሐመኩም አዙ I will pray ክትፈወሲኹም ክትመስክሪኹም እግዚአብሔር ይመስገን ለእግዚአብሔር ኢት ክትሐልፍ ይሐጅ ያ ንዝ ሶም እዘለኹም አፍቲ ዝሐመኩም ሐዙ ዋላ ንዳሕራይ ደግምኩም ክሶም እወኸለኹም ለዚ ቪዲዮ አፍቲ ዝሐመኩም ሐዙ ያ ፎውስ ናይ እግዚአብሔር ክትሐልፍ ራይት ናው ሃሌሉያ right now yes I feel it abuzahat
بتعمي زحمكم زأنزوكم نكزابير حيلي نكزابير فوس حل في عجي yeah right now thank you abwe سلاس سمع خاني تمسكن حجي اب نفس وكف سلاز حالفك يتو وروسيتا لاجي ميسو كروسينتي واو نكزيابير باور نكزيابير حيلي يحلفالو يس رايت ناو حمام ابلعالو باسم يسوس كريستوس حدا حدا يخم دقونا نقر سمعتها تسمعكم اللو دخونا حيلنا اكزيابير منفس بقيتها بيسوس كريستوس هاللويا يس نبزو حمام يبلعالو اكزيابير يمسكن كانسر تمر باسم يسوس كريستوس يكاسألالو بقيتها بيسوس كريستوس هاللويا رايت ناو حجي نكزيابير منفس نكزيابير حيلي يحلفالو قويتها يبارخ بسم يسوس كريستوس اكزيابير ابي تمسجن تبارخ لعلبل تودس يسوس قويتها بزعات حليف الله دون فرقت كتمسكريهم اكزيابير يمسجن نكزيابير كبري نكزيابير حيلي حليف الله يسوس قويتها مسجن املاخي تبارخ لعلبل تودس اكزيابير ابي بسم يسوس كريستوس لسمعخانا دنكنت امراتن سلزخونا تبارخ كالله بيسوس مسألين علنا امين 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 هاللويا ويتاي بارخ برن يسوس يخون كبري ناملاخي يخون قويتا يباركم تبارخو يسوس قويتاي Hallelujah. Praise God. Amlakhi amlakum hiya wa amlakhi. Ziyabir sa maskane ikhun. Dink nagar ka a igabrallu. Ziyabir imaskane. Kibruna amlakh, kibruna Yesus. Gwita yibarukum tabarukhu. Selez nabarana gizhi amlakhi imaskane. Please share guboruwa. Khalot ka akhbarukhu. Khalot ka akhtsananu. Khalot ka akhfuwasu. Ziyabir sa maskane ikhun. Kibruna Yesus ikhun. املاخنا يمسغن ابزمص مستفلالي بخالق مجد دخن الرخبينا حساب شعو اغزابير مس كلهنا يكون اغزابير يمسغن كبرن يسوس يكون تبارخ لي تبارخن برخت كنو سلاز نبرنا غزي املاخ يمسغن قال اب يوتيوب اتيكم سبسكرايب غبورو ማታን ቡኻ ከነገልግል እግዚአብሔር ተመስገነ ይሁን በሁሉ ማታን ከነገልግል አብዝ ቀረባ ጊዜ ዝሆነ ነገር እግዚአብሔር አብ ልበይ ዘኦመጦ በህልፍ ኸአ ቆልዑ ዘለኩም ምን እስያት ዘለኩም ንሁሉም አደ ቦታ እንገብረሎ ሚና በዚህ ተዳለው እግዚአብሔር ተመስገነ ይሁን ኢየሱስ ጎይታ ለዚህ ሰው ምን ዘለኩም በህልፊ አፍ ፌስቡክ ዘለኩም እግዚአብሔር ይመስገን ሁሉም ነቶም መንእሰያት አብ ሐደ ክንጥንፎም ሚና እግዚአብሔር ይመስገን ጎይታ ክረድ አናዩ ምን ሐድሕዶም ቃል እግዚአብሔር ቃል አምላክ ሽርክ ጎብሩ ሁሉ ጊዜ ሐኽን ጸልየለው ሚና ጎይታ ይባረክ ስለዚህ አበርቴሁን ጸልዩ ስለዚህ አበርቴናን ጸልይ እግዚአብሔር ተመስገነ ይሁን ተባረኩ ጎይታ ይባርኩም ስለ ሁሉ ነገር አምላክ ይመስገን ክብርን ኢየሱስ ይሁን ቴንክ ዩ ኩላትኩም አመስመር ዘለኩም አብዝመጽ ክንራኸቢና አብዝመጽውን ናይ ድራር ጎይታ ክልወናዩ እንደገና ከዘክረኩም እግዚአብሔር ይመስገን ጎይታ ከአ ሰናይ ጊዜ ክበናይ እግዚአብሔር ይመስገን ቴንክ ዩ ኩላትኩም ሬቤካ ጎይታ ይባርኪ ዮርዳ love you too tabarakhi tsaga tabarakhi heaven witha ibarakhi salam thank you bless you gannat freta witha ibarakhi tabarakhi buzuh gize ira khunere tabarakh welcome froweni tabarakhi
ሳምሶን ተባረክ ቴንክ ዩ ዳኒ ጎይታይ ባርካ ጊዴ ጎይታይ ባርኪ አመለ ጎይታይ ባርኪ ተባረኺ ጸጋ ተባረኺ አብነት ጎይታ ይባርኪ ሳምሪ ጎይታ ይባርኪ መብራት ጎይታ ይባርኪ ብርክቲ ጎይታ ይባርኪ ተባረኩ ሁላችሁም እግዚአብሔር ይመስገን ሃይማኖት ጎይታ ይባርኪ ሰላም ጎይታ ይባርኪ ተባረኩ ሁላችሁም እግዚአብሔር ይመስገን ሁላችሁም አፊኩም ዘለኩም ጎይታ ይባርኩም ተባረኩ እግዚአብሔር ይመስገን ስለ ዝነበረና ጊዜ ብዝመጽ ንራኸቢና ሰንበት ናይ ቸርች ፕሮግራም አለ ሰዓት 5 ታይም ስለዚህ አቡ ክንራኸቢና እግዚአብሔር ዘተመስገነ ይሁን እና ሰንበት ሰዓት 5 ታይ ምናልባት አብ ስክሪን አለት ዘሎ ፕሮግራም ሰንበት ሐሙስ አርቢው በዛ ሁሉ አጥቆም ተሳተፉ ተባረኩ እግዚአብሔር መስከን ብጎይታ አዚህ ፈትወኩሜ ተባረኩ ላይ እግዚአብሔር መስከን ተባረኩ ቴንክ ዩ ቴንክ ዩ ኩላትኩ ቴንክ ዩ ሃሌሉያ ፕሊዝ ሼር ጉቦር ዋይ ትረሶ ሼር ብዝገበርና ይመጣን ብዙህ ንብዙህ ህዝቢ ስለዝበጽህ ሼር ንግቦሮ እግዚአብሔር ይመስገን ክብር ኢየሱስ ይሁን